ክብሮም ተስፋልደት ናምበር 1፣ ጆን ዘርጋብር ናምበር 2፣ መልኣከ ዮሃንስ ናምበር 3፣ መሓሪ ጭሕሚ ናምበር 4፣ እስጢፋኖስ ካሕሳይ፣ ዮሴፍ ተሰማ፣ ተስፌ ልዋም መልከሽ፣ ወዲ ምለ፣ መኣዛ ክርስቶስ፣ ባህጎ ገብረ። ብሓፈሻ ካብ ኤ ስጋዕ ዜድ በዚሕኹምኒ ብሓንሳብ። ኣሽኪዕኹምኒ። ተስፋ ጋብር ገንዘቡ፣ መኮነን እንድርያ፣ ሳሚ ክብሮም፣ ጴጥሮስ ሃይለ፣ ሶፊያ ሰሎሙን፣ ሶፊያ፣ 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 ኣብ እስር ቤት፣ ኣብ እስር ቤት፣ ኣብ እስር ቤት። ድቕን፣ ድቕን። ሮማን ብርሃን በርሀ፣ ወልደ ስዮም፣ ቅዱሳን ተስፋ ሚካኤል፣ ዓብዱላህ ስራጅ፣ ክብሮም ተስፋልደት፣ ሳሚ ክብሮም፣ ፍረወይኒ ሰሎሙን፣ ሰናይት ሃብተ፣ ዘውደ ሃንስ፣ ባድማ፣ ባድማ፣ ዘውዲ ገብረ ኣምላኽ፣ ጊደይ ገብረ ኪዳን፣ ለቲና ትንሳኤ፣ ምስ ተመለስኩ እየ ጠሊመ። በሊ ኣኒ፣ ትርፋይ በረኽተኣብ፣ ዓወት ንኤሪትራ፣ ኣርዓዶም ካሕሳይ፣ ኣሳት ሳሙኤል፣ ዲላዝጊ፣ ድሌት በረኸት፣ ኤልሳ ዘርኣይ፣ ተስፋ ኣለም ተወልደ፣ ተስፊት ዳዊት፣ ፋኒኤል ሃይለ፣ ሊሊ ክፍለ፣ ለምለም ወዲ ቐላቲ፣ ኣደም ካሕሳ፣ ማር ኣደም ተኸሲስካ ኣለኻ፣ ኣደም፣ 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 ኣይጠዓኻን ትመጽእ ዘላ ጽባሕ እንድዒ። ኤሬና ላቭ ሙሴ ገብረእግዚኣብሄር፣ ሚኪ፣ ሚኪ። እሙ ሃኒ፣ መርሃዊ ተስፋ፣ ገብረ ንጉስ መስመር፣ ኣረይ ዘርጋብር፣ ገነት ተኽሊት፣ ርሶም ገብረ፣ መንግስት ዘወልዲ፣ ገነት ተኽሊት፣ እስጢፋኖስ ግርማይ፣ ጉርጃ ታደሰ፣ ልዋም ብሩኬ፣ የሱይ ኤሪትሪያን፣ ፊዮሪ ይሕደጎ፣ ክብሮም ጸጋይ፣ ፊዮሪ ይሕደጎ። ኣገይን ጽገወይኒ፣ ጽገወይኒ፣ ቴድሮስ ተኸስተ፣ ዓንዳት ኣርኣያ፣ ለቲና ትንሳኤ፣ ረዘነ ገብረ ትንሳኤ፣ ብርሃነ ገብረ፣ መሓሪ ኣብርሃም፣ ዳዊት ሃይለ፣ ዮርዳኖስ ገብራይ፣ ዮናስ ታደሰ፣ ሮሶም ገብረ፣ ዋርሳይ፣ እዞም ሰባት ሕልሚ እዮም ሓሊሞም። ዘይጭበጥ ባህጊ፣ ዘይትርጎም ምጉት፣ ዘይሕባእ ውዲት ኣንቂሎም፣ መኸራ ሓይሎም፣ በትሪ ሃሰውሰው ኣሚቶም። ሕልምን ጋህድን ግን ዘርእስታት እሞ፣ ሕልሚ ኸነሳሲ ኣይጥዕመናን እዩ። እዞም ሰባት ግን መን እዮም? መን እዮም? ኣብ ጸድፊ እዮም ዘሊሎም። ንመሬቱ መሪር መዋእል ዘሕለፈ፣ ንመሬቱ ረዚን ዋጋ ዝኸፈለ፣ ፍቕሪ ሃገሩ ዝነድድ ህዝቢ ሞሳ እምበር ብድዐ ኣይጻምኡን እዩ። ናበይ እዩ ግን? ከመይ እዩ ዝጽላለ? ሕራይ። ሰላም፣ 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 ምዑታት ደቂ ምዑታት፣ መደብና መደብ ደቂ ሓደ ልቢ። ከመይ ኣምሲኹም? ከመይ ውዒልኩም? ከመይ ቀኒኹም? ከምቲ ወትሩ ሰላምኩም ትብሉኒ ሓንቲ መዓልቲ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ኣብ ዓለም ህዝብና ህዝቢ ኤርትራ እዩ። ንሰላም ዋጋ ከፍለላ ግድን ከኣ እዩ፣ ሰላም ክሓፍስ ከኣ ባህርያዊ እዩ። ምናልባት ኣብ ኤሪትራ ኣብዚ ሰዓት እዚ ዘለናያ ዘመን ዓለም ነንሕድሕዲኣ እናተባልዐት ከላ ናይ ሰላም ደሴት ኮይና ኣላ። ስለምንታይ ግን ኩሉ ግዜ ብጸሎት ጥራሕ ዘይኮነ ግን ዋጋ ይኽፈሎ እዩ። ስለዚ ዋጋ ሰላም ማዕረ ክንደይ ክቡር ምዃኑ ግን ነፍሲ ወከፍና ንስሕቶ ኣይመስለንን። ስለዚ ልዕሌና ንሰላም ዝደሊ የለን፣ ሰላም ክንዓጽድ ከኣ ባህሪ እዩ። እምበኣር ናይ ሎሚ ምሸት ኣርእስትና ካባና ናባኹም እዩ ኩሉ ግዜ። እቲ ኣርእስትና ከምዚ ትርእይዎ ዘለኹም እዩ፣ ምናልባት ግን ነቲ ኣርእስቲ ክደግመልኩም። እቶም ዘይርድኡኻ ከም ዘይርድኡኻ ተረዲእኻ ክትርድኦም እዩ ዘለካ ትብል ኣርእስቲ እያ ዘላትና። እቶም ዘይርድኡኻ ከም ዘይርድኡኻ ተረዲእኻ ክትርድኦም እዩ ዘለካ። ስለዚ እቲ ትንተና ንዓኹም ገድፎ። ምናልባሽ ግን ቅድሚኹም ኣነ ዝኾነ ነገር ክዛረብ ፍቑድ ኣይኮነን፣ ግን ኩሉ ግዜ እንታይ ድብል ኣነ ቻርጅ ክመልእ ኣለኒ። ክትመልኡኒ ኣለኩም ቻርጅ። ቻርጅ እንተመሊእኹም መዓት ርእሲ ደለኩም ኣለኹም ኣብዚ፣ መዓት ዘይተኣደነ ርእሲ ደለክን ኣለኽን ኣብዚ። ግን ኩሉ ግዜ እቲ ተሳትፎ ኣብ ኩላህና ክኸውን ኣለዎ። ምናልባት ትህውኸና ድብል ከይከሰስኩም ንከለኹም ህውኸኩም እየ ሓደ ሓደ ግዜ። ሕጂ ኣብዚ ዘለናዮ ዘመንሲ ኣብ ሓደ ውራይ ትኸይድ፣ ፌስታ፣ መርዓ ወይ ገለ ትኸይድ እሞ እቲ ሰብ ክጻወት ኢሉ ከይዱስ ክንዲ ዝጻወት ቅድም ክሰክር ኣሎ። ቅድም መስተ ሰትዩ ድሕሪኡ ብጎቦ እዩ ዝስዕስዕ እምበር ወኒሲ መስተ ኣልኮል ደገፍ ኣየድልየን። ግን መብዛሕትኡ ሰብ እንታይ ኮይኑ ወሃቢ ደገፍ ዝበሃል ኣሎ። ወሃቢ ደገፍ ይደሊ። ሕጂ ሰዓት 2 ሰዓት ብዘይ ጥራይ ብሙዚቃ እንተጸኒሕና ዝገለመለ ገለ እቲ ግዜ ንቐትሎ ኣለና። ኣነ ኸኣ ስራሕ ውዒልካ ኣብ ስራሕ ከተምሲ ኸኣ ትደክም ስለ ዝኾንኩ ነታ ግዜ ወርቂ እያ እሞ ክንጥቀመላ ስለ ዝብል እየ ሓደ ፍርቂ ሰዓት እጽበየኩም እሞ ካብኡ ንኔ ሽዑ ኣብ መስርሕ ናተይ ድኣቱ። ስለዚ ቀልጢፍኩም እንተጀመርኩም ተመራጺ ድኸውን ዝብል ርድኢት ኣለኒ። ስለዚ ናብቲ ናይ ሙዚቃ እየ ከብለኩም። ዋርሳይ እንድያ ክትብለና ጸኒሓ ሄለን መለስ። መን እዮም? Seit 130 Jahren inspirieren mich Egidio Galvani, die Italiener. ኣብ ዝሓጸረ ግዜ ንመንግስቲ ሻዕብያ ቀይርካ ብስሩ ዲሞክራሲ ብምዃን ዘላቒ ብምዃኑ ላይ ምቕያር እዩ እኒኤ ዕላማና ፕሮግራምና ዝብል ወያነ። እንታይ እዩ ዕላማኹም? ሻዕብያ ንምቕያር። ስርዓት ሻዕብያ እሞ ብስሩ ክጸንት እኒኤዎ፣ ክቕየር እኒኤዎ። ብስሩ እቲ ስርዓት እዚ እሞ ከይቀየርካ እኮ ብስሩ ኣይኾንን እኮ። ኣላ ርእሲ ትግራዋይ፣ ርእሲ ትግራዋይ ኣብ ዓለም ክፉእ እዩ። ዱባይ ብጊሓ ትዝክርዋ ዲኹም? ናይ ባረንቱ። ናይ ሻዕብያ ንምቕያር እዩ እኒኦ ቀንዲ ዕላማና ፕሮግራምና። ሻዕብያ ከይቀየርካ ድማ ኣብ ቀርኒ ሰላም፣ ዘላቒ ሰላም ኣይመፅን እዩ። ህዝቢ ማለት ናይ ሓድነት ዜማ እናዘመረ ብጽንዓቱ ብትውፊቱ ዓወት ዝኸምር። ህዝቢ ማለት ዘይብተኽ ዘይንቀሳቐስ ኣቦ ትምኒት ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ትብለኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ትብለኹም ሰዒራ። ናይ ጥፍኣት ነጋሪት እናወቕዑ ዝዘመኑ ትማል ዳሰሱ ክትሕልሉ ሎሚ ደሚም ብዖ ኣመፂኡ ዓላማይ ባለዎ ንሰናይኩም ጽቡቕ ዘየሕለሞ ወለላኹም ሎሚ ዕረት ዓሞ ደም ቀይሕ ባሕሪ ብቀያሕቲ ዝተረኽበት ዕረት ዓሞም ዕረት ሕስምሪ። ኣየ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞም ዕረት ሕስምሪ። ኣብ ፍቕሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነቶም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላይ ትፈቱ ዘለ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላይ ትፈቱ ዘለ። ላይ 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 ላይ። ንማእከል ትያፉ ንጥፍኣትን ዕርቅን፣ ስምርኹም ዘይነጻጸል ከም ገነትን ጽድቅን፣ ዘቃልዕ ስምረትኩም ዜማ እምነት ሓቅን፣ ልብኹም ትብርትዕ ኣብ ነጎዳን በርቅን፣ ኣላ ተፈጠርኩም ኣብ ቅድስቲ ምድሪ፣ ዛሪ ተሊልኩምና ትገድረ ስምሪ፣ ዓጅብ ፍቕሪ። ከይጸለኹም ናብ ልሳን ጎደቦ፣ ስምረት ወይ በሲልኩም ተዛሪም ዓደቦ፣ መኖረኩም። ዓደይ ዓደይ ማይታ ወሌራ ይሙዒኩምሲ ንርትሓትሙላ ሽታሉ ወሊዳ ኣደይ ተዓዲላ። ዓደይ ዓደይ ማይታ ወሌራ ይሙዒኩምሲ ንርትሓትሙላ ሽታሉ ወሊዳ ኣደይ ተዓዲላ። ሰዓረ፣ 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 ሰዓረ። ሰዓረ፣ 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 ባይ፣ ሕጂ እውን ክደግመኩም እየ ሓንቲ ሓዳሽ ደርፊ። ናይ መን ኮን ትኸውን? ንስምዓያ እስኪ። ሕራይ ኣቦና ዶክተር በረኸት መንግስተኣብ፣ ከምዚ ናይ ሃዋርያ ኣቦታትና ንብል፣ ብዛዕባ እዛ ዶብ ደሪፉሲ ድሮ ድሕሪ ሓደ ወርሒ ከማን ኣይኮነን፣ 24 እንተደሪፋስ 20 ገለ መለን ከኣ ተወዲኣ ትሪእዋ ዘለኹም ማለት። እዚኦም ኣቦታትና ኣዝዮም ሓያላት እንድዮም። ስለዚ ሃይ ኢልኩም እንተኾንኩም ክርኢ እየ ማለት እዩ። ራህዋ፣ ኦኬ፣ ዌልካም። ራህዋ ቀሺ ጓል ቀሺ፣ ራህዋ ቀሺ ጓል ቀሺ፣ ከመይ ወዓልኪ? ከመይ ውዒሎም? መርሓባ፣ መርሓባ ጓል ቀሺ፣ እንኳዕ ደሓን መጻኽን። እንኳዕ ደሓን ጸንሑ፣ ከመይ ከ? ዋላ ከምዚ ትሪእና ገጽና ፍሕሽው። ከማይና ንደሊ እንታይ ደለና ዳይ ንሱ እንዳይ ሕልምና ሄኖክ። የግዲ ዝሓለምካዮ ዝዘራእካዮ ትዓጽድ ደኣ እንታይ ድዩ? እወ፣ ንሱ ዕጥቅና። እወ፣ እንታይ ትብልና ጓል ቀሺ? ናይ ሎሚ ምሸት ኣርእስትና ኣርኢ ኢልክያ ኣለኺ። እወ፣ ከም ዘይተረድኡኻ ተረዲእካስ እንታይ እዩ? እንታይ እዩ? እንታይ ትዘረባ እስከ? ጓል ቀሺ። እዋይ፣ እቶም ዘይርድኡኻ ከም ዘይርድኡኻ ተረዲእኻ ክትርድኦም እዩ ዘለካ እያ ትብል። ወይ፣ እንታይ ክትርድኦም ደኣ ወደይ ነዚኦም፣ እንታይ ከምኡ ክትርድኦም? ኣይትርድኦም ንባ። ሕጂ ከመይ መሲልኳ ሄኖክ? ብፍላይ እዛ ዘለናያ ወቕቲ፣ ወቕትና እያ፣ ወቕቲ ኩሉ ኤርትራዊ ከኣ እያ። ቀሊል ወቕቲ ኣይኮነን ዝዘለናዮ። ምኽንያቱ ፍረ ሰማእታትና ቀያሕቲ ዝኸፈልናሉ፣ ክንደይ ዓመት ከርተት ዝበልናሉ፣ ሓለፍትና ዓረር ክብሉ ኣብ ፍቖዶ ወጻእን ገለመለን ባቃ ዘይበጽሕዎ የለን። ካብ ክንደይ ካብ ናይ ሳሕል ዝገድድ እዩ ዝጉዕዞ ሓሊፉ እዚ 16 ዓመት፣ 20 ዓመት ንበሎ ምስቲ ናይ ኲናት። ኣብዛ ሰዓት እዚኣ ግን ማይ ቀጠነ ኮይኑ፣ ማይ ቀጠነ። ምኽንያቱ ሲ ሃሰስ ክብሉ፣ ጉለት ክደልዩ ክንደይ ኣለዉ። ነዚኦም ደኣ እሞ እንታይ ክንርድኣሎም ደኣ ዘይርዱእ እዩ ባዕሉ። ርዱእ እኳ እዩ፣ ተረዲእዎም እኳ ኣሎ ከኣ ንሶም ንባዕሎም። ግን ነታ ሰላም ዘይምድላይ መቃነዪ ክትኮኖም እታ በዓቲ ወፈሪሳቶም ከም ዘላ ኣይተረድኣቶምን እምበር ንሶም ፈሪሳቶም ከም ዘላ ኣይተረድኣቶምን እዩ። ሰላም ትመጽእ ከም ዘላ ግን ተረዲኣቶም ኣላ። ሰላም ከም ትመጽእ ተረዲኣቶም ኣላ። እታ በዓቶም ከም ትፈርስ ዘላ ግን ኣይተረድኣቶምን እዩ። ኣብዚኣ ግን ምኽንያቱ ሕልፍ እንተበልካ ወጣም፣ ትርፍ እንተልካ ወዛል፣ እንታይ ደኣ ኢና እሞ ጌርና ከነረድኦም? ምኽንያቱ ንሓደ መባእስትኻ፣ ብፍላይ ኣብዚ ንሰምዖ ዘለና ሄኖክ፣ ሕጂ ኣብዛ ንሰምዓ ዘለና ሲ፣ እቶም ምዑታት ዓወት ልምዶም ሓለፍትና ከይዶም ኣለዉ። ንሰላም ደልዮም እዮም። እታ ንምነያ፣ እታ ንሃርፋ፣ ለም ኣይኮናን ንሕና ዓወት ንደልዮ። ሕጂ ዶክተር ኣብይ የመስግንዎ ኣለዉ። ዝምስገን መንግስትና እዩ። መንግስትና እዩ ዝምስገን። ምኽንያቱ ክንደይ ዓመት ዓረር ኢሉ ሰላም ክደልያ ንሱ እዩ ዝደልያ ነይሩ። ኣብታ ናቱ ከዓ ሰሚራትሉ ከዓ ተመስገን ኢልና ከዓ ነታ ሰላም ከዓ ክቕበልዋ ከይዶም። ኣብ ገዝኦም ከይዶም እዮም ዝቕበልዋ እምበር እንታይ ደኣ እሞ ኣብተን ኣብኡ እንዲ ዘሎ እቲ ሕብረት ኣፍሪቃ ክርድኦም ከተረድእዎም ኣለኩም ከማን። እቲ ናይ ሕብረት ኣፍሪቃ ኣብኡ ኣሎ፣ ኢጋድ ኣብኡ ኣሎ፣ ማእከላይ ቤት ጽሕፈት ናይ ኩሉ ኣብኡ እዩ ዘሎ። ኣብኡ ጌርና ኢና ክንረዳዳእ ዋላ እተን ኣውሓስ ኣብኡ ስለ ዘለዋ። ሓደ ክርድኦ ዘሎ ኣብ ውሻጦም ኣብ ገዝኦም ከይዶሞም ኢሎም ኣጉል ሓንጎል ዘለዎም ሰባት ኣለዉ። ነዚኦም ከነረድኦም ክንጽዕር ኣለና። ሓደ ንሓደ መባእስትኻ ሄኖክ ኣብ ሰላም ኣብ መኣዲ ምስ በጻሕካ ኣቱም ርጉማት ትወግኡና ዝነበርኩም፣ ትቐትሉና ዝነበርኩም፣ ኣንዲድኩምና፣ መቓብርና ፈንቂልኩሞ ኣይኮንካን ትብል። ናይ ርባን ናይ ኩርባን ገዲፍካ ከይገፋገፍካ፣ ዋእ ኣሕዋት እንዲና፣ ሓደ ሸክልና፣ ሓደ ዶብና ኢልካ ኢኻ ተቀባጥረሉ ነቲ ዘረባ። ንምንታይ? ንኸቀራርበካ፣ ሰላም ንኽመጽእ እምበር፣ ዓይንና ደቆርኩምና ከነንቁረኩም መጺና ኣለና ኣይኮንካን ትብሎ። ምኽንያቱ ሕጂ እንታይ ይብሉ ኣለዉ? ከምታ ናይ ረፈረንደም፣ ረፈረንደም ክትበሃል ከላ ክነግረካ፣ ክንደይ ሰብ ከየድምጽ ዝኸልከሉ ሰባት ነይሮም። እንጉይ እብሉ ነይሮም ሽዑ። ምኽንያቱ እታ ረፈረንደም እወ ንናጽነት ክትመጽእ ስለ ዝኾነት፣ ከምታ ናይ 50 ሜትሮ ኣብታ በረኻ ኮለል ዝብልዋ ከምኣ ስለ ዝደለዩ፣ እኮ ንህዝቢ ኤርትራ ኣንጠልጢሎሞ ክነብሩ ስለ ዝደልዩ እንታይ ይገብሩ ነይሮም? እንጉ ይብሉ ነይሮም። ሕጂ ከዓ እንጉ ይብሉ ኣለዉ። ተለዓል፣ መሬትካ ሽየጥ ኣሎ። መሬት ኣይተሸጠን፣ ጀጋኑ ወዲቖምሉ። ኣብታ ሓቃ ዘንጋ ሓቂ ትበሃል ከዓ ስለ ዝሰመረ፣ ከባድመ ብደይ ወዓል ሕደር ክወጣልኩም ኢና ስለ ዝበለ መንግስቲ ኢትዮጵያ ይወፅልና ኣለዉ። ብሓባር ንሕና ነታ መኣድና ብሓባር ዘይንበልዓ፣ እታ ደሓር ትመፅእ እታ ዝዝምርዋ መዝሙር ሓሶት፣ እታ ምርጫ ድያ፣ እታ ሳዋ ድያ፣ እታ ብድሕሪኣ ትመፅእ ድያ፣ እታ ሰልፊ ድያ፣ እዛ ጉዳይ እዚኣ ዘፍ ምሰለ ሽዑ በሉ ሕጂ ወዲእኩም እንዲኹም ስራሕኩም። ካብ ተንጠልጢልና ኣለና፣ ኣብ ደው ኢና ንሕዞ ዘለና ትብሉና ዝነበርኩም፣ በሊ ሕጂ እዚኣ ተወዲኣ ስለ ዝኾነት እዚኣ ንግበር። ከምዚኣ ክትመፅእ እያ ትግባኣ ነይራ። ሕጂ ግን እንታይ እምኩ ዘብል ኣለዎ? ዘይተረድኦም ኣይኮነን ነይሮም፣ ተረዲእዎም ሲ ምሕብኢ በዓት ትደልዮም። ምኽንያቱ እዛ ዶብ ሕጂ ድሕሪ ተዓርያ፣ እታ መስመር ናይ ዘላንበሳን መስመራ ድሕሪ ተኸፊታ፣ እቶም ኣብኡ በዓቲ ተሓቢኦም ዘለዉ ምሕብኢ ትሽትሽ የብሎምኒ። እዚኣ ክትፀንሓሎም ኣለዋ እዛ ጭፍራ። ጭፍራ መይታ ከም ዘላ ጥራሕ እዩ ዘይተረድኦም እምበር፣ ናፅነት እቲ ሰላም ክመፅእ ምዃኑ ተረዲእዎም ኣሎ። ሰላም ከይመፅእ እዮም ሕጂ ዝዕገርግሩ ዘለዉ። ተረዲእና ኣሎ፣ ተረዲእዎም ኣሎ። ነዞም ሰባት እዚኦም ክነቕሓሎም ኣለና። እንተኽኢልና ከዓ ኣብ ከምዚ ኣብ ካልእ ዘባ ዘይኮነ ሕጂ ዝናትኩም ስራሕ የነው። ነዞም ሰባት እዚኦም ብዝተፈላለየ መገዲ ኣሕዋት ኢና። ኣብዛ ሓንቲ መኣዲ እስኪ ሕጂ ብሓንሳእ ንሰላም ንበል። ፅባሕ ንግሆ እቲ ህንፃ ተሃኒፅልኩም ኣሎ፣ እቲ ቀላይ ተሰሪሕልኩም ኣሎ፣ ትምህርቲ ተሰሪሕልኩም ኣሎ። ሰላም መንግስትን ዋርሳይን ኣብኡ ዝፀንዐ። ሕጂ ግን ብሓባር ክንኣትዋ ዓድና፣ ብሓባር ኣብ ሓንቲ ንስመር። ፅባሕ ንግሆ ኣቲኹም ንመንግስቲ ኤርትራ መሰልና ሃበና፣ ሳዋ ትርፈልና፣ ምርጫ ግበረልና፣ ቅዋም ግበረልና ኢልኩም ተዛረቡ። እዚኣ ምጉስጓስ ሕጂ እታ ብዝለዓለ እንጉ ይብሉ ኣለዉ እማኒ፣ ነዞም እንጉ ዝብሉ ዘለዉ እናተረድኦም ኣበላሽዉ ስለ ዘለዉ ማይ ቀጠነ ኣለውና። ሕልፍተልካ ወጣም ትርፍተልካ ወዛል መትሓዚ ተሳኢንዎም ስለ ዘሎ ሪኢኻ ከምታ ናይ ረፈረንደም ብዝያዳ ኣብዚ ወርሒ እዚ ካልእ ማልእ ዘረባ ከይገበርና ናብዚ ጎስጓስ እዚ ጥራሕ ንግበር። እቶም ሓለፍትና ብሰላም ምምፅኡ፣ እቶም ስዋኣትና ከዓ ይቕሰኑ ንበሎም። ምኽንያቱ እታ ዝወደቑላ መሬት እያ ሕጂ ኣብቲ ሓቂ ረጊፃ ኣስጊድና ስለ ዘለና፣ እታ ዘስገድና ኣሕዋቶም እዮም ተሰዊኦም ነዚ ቦታ እዚ። ኣቦታቶም እዮም ወዲቖምሉ ዘለዉ። ዝወደቑሉ ግን ብሓባር ኮይንና ኣብ እንታይ ከም ንበፅሕ ጸሎት ከማን የድልዮም። ምሽ ካልእ ጥራሕ ጸሎት እንኳን እዩ ዘድልዮ። ጠጠው ኢልና ክንጽልየሎም ብሰላም ክምለሱና ተዓዊቶም ክምለሱ ዓወት ይድራሮ። ተዓዊቶም ክምለሱ ከዓኒ ከም ቀደሞም ጸሎት ከማን ኣድልየና። ጽንዓት ጥራሕ ዘይኮነ እንኳን ጸሎት ኣኽሎ ሕጂ እዚ። በቃ ቃል ቀሺ ኣኽለወ ኣርባዕተ ነጥቢ። ኣዝየ የመስግነኪ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ኣብጻሕኺ። የቐንየለይ። ቀኒየለይ ኣነ ከዓ። Thank you. ራይ ዕድል ሃበና። መርሃዊ፣ መርሃዊ፣ መርሃዊ ተስፋ፣ መርሃዊ ተስፋ። ሄሎ መርሃዊ። ሄሎ። ሄሎ፣ መርሓባ፣ ከመይ ምሳኻ መርሃዊ? መርሓባ፣ መርሓባ፣ ሄኖካ። መርሓባ፣ መርሓባ፣ ከመይ ምሳኻ? ሰላም፣ ሰላም፣ ከመይ ምሳኻ? ሰላም በለለይ ደቂ ሓደ ልቢ። ዓራይ ሰላምታኻ ጣዕሚ እብሉ ኣለዉ መርሃዊ። ኦኬ። እዋ፣ እዛ ርእሲ ሪአ ሰሚዐ ኣለኹ እንዶ ዘይፈለጡ ኣለዉ ዝኩርቱ። ማለት እቶም ኮነ ኢሎም ዝገብሩ ኮነ ኢሎም እንዲዮም ዝገብሩ፣ እቶም ዘይፈለጡ ግን ኣለዉ። ንኣብነት፣ ክቡር ሚኒስተር ሳልሕ ዑስማን ዝበሎ ኪኖ ዶብ ዝበሎ ሕጂ ከምዚ ዶብ ኣየድልየናን እዩ ኢሎም ተረድእዎ ኣለዉ ሃገራውያን ንሶም፣ ኣነ ዝፈልጦ እውን ማለት እዩ። እቶም ኮነ ኢሎም ዝገብሩ ዘለዉ ኮነ ኢሎም እዮም ኣለዉ። ዋላ እውን ብሰንኪ ከምዚታት ከይፈለጡ ኣብ ምቅዋም ኣብ ኣንጻር ሃገር ዝኣተዉስ ኣለዉ። ሕጂ ንሳቶም ብኸመይ ክርድኦም እቲ ሰብ ኣስፊሑ ክገልጸሎም ክኽእል ኣለዎ። ሕጂ ኣብዚኣ ዝቐነየት እዛ ናይ ክቡር ሳልሕ ዑስማን ዝበላ ብዙሕ ዘረባታት ቀንዩ ማለት እዩ። ኣነ ዝፈልጦም ሕጂ ሃገራውያን ንሶም ብዙሕ እንታይ ደብሉ፣ ተሰሚዕዎም ዶብ የለን ዝኽሉ ህይወት ኣኸፊልና ዝኽሉ ክብሉ ዝቐነዩ ኣለዉ ማለት እዩ። እዋ። ስለዚ ንከምዚኣቶም፣ ስለ ዘይፈለጡ እዮም። እቶም እንዳፈለጡ ከም ዘይፈለጡ ኮይኖም ዝገብሩ ዘለዉ ግን ደሓን እታ መሬት ባዕላ፣ ኣፍሊጣ ስለ ዘላ ወዳን ጓላን ጸገም የብሎም፣ ኣብ ዝኣትዎ የብሎም። እታ መሸንቆ ኣብ ክሳዶም ጀመዮም ማለት እዩ። ኦኬ። ኣሃ። Thank you. Thank you. እንተ ደኣ ሒዘያ ኮይነ እታ ርእሲ ሳብ ከምኣ እዚኣ Thank you, thank you, thank you. ወር ምስ እዩ ዝኸይድ። ምናልባት እንታይ ድያ፣ እቶም ዘይርድኡኻ ከም ዘይርድኡኻ ተረዲእኻ ክትርድኦም እዩ ንብል ኣለና ማለት እቶም ዘይርድኡኻ ኣብ ምንታይ እዮም ከም ዘይርድኡ ምናልባት ኣብቲ ዛዕባታት ሒዝናዮ ዘለና ምስዚ ትዛረብዎ ዘለኹም እውን ዝኸይድ ሓሳብ እዩ። ስለዚ የመስግነካ ምሬ። ኦኬ፣ alright, thank you። ዕድል ዝሃብካኒ ሓወይ። Thank you, thank you፣ መርሓባ። ኦኬ። በዓል ሓንቲ በትሪ ዘውዲ፣ ዘውዲ ገብረ ኣምላኽ። ዘውዲ ገብረ ኣምላኽ፣ ዘውዲ ገብረ ኣምላኽ። ሰላም። መርሓባ፣ መርሓባ፣ በዓል ሓደ በትሪ። በዓል ሓንቲ በትሪ፣ መርሓባ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም፣ መርሓባ። ጽቡቕ፣ ጽቡቕ፣ ጽቡቕ። እሞ ጓል ገብረ ኣምላኽ፣ ኣርእስትና ትከታተልና እንተለኺ እንታይ ትብልና? እወ፣ እቶም ዘይተረድኦምሲ ዘይርድኡኻ እንተኾይኖምሲ እንታይ ትገብሮም እያ ትብል ዘላ መስለኒ እታ ኣርእስትና። እወ፣ ምናልባት እቶም ዘይርድኡኻ ከም ዘይርድኡኻ ተረዲእኻሲ ክትርድኦም ኣለካ ትብል እዩ ማለት። ሕጂ እቲ እቶም መጀመርያ ንኸይርድኡኻ ዝተበገሱ እኮ ንኸይርድኡኻ ስለ ዝተበገሱ ክርድኡኻ ኢልካ እውን ክትጽበ የብልካን። ኣይርድኡኻን እዮም፣ ዛዚሞማ እዮም ማለት እዩ። ተዛዚማ እያ እታ ጉዳይ። ንክርድኣካ ዝኽእል ሰብ ጥራይ ኢኻ ከተረድእ ትኽእል እምበር፣ እቶም ክርድኡኻ ዘይክእሉ እንድሕር ኣለሊኻዮም ኮይንካ፣ ከተረድኦም ኢልካ እውን ክትሓስብ የብልካን፣ ጥራይ ክትገድፎም እዩ ዘለካ። ሕጂ ኣብቲ ቀንዲ ጉዳይ እንተኣተና ሓይሽ መስለኒ። ወልካም። ኣነ ዝብል፣ ኣነ ከማን እንታይ እዩ ዝብል ኣለኒ፣ እቲ መጀመርያ እቲ ኲናት መበገሲ እንታይ እዩ ነይሩ እንተ ደኣ ኢልና ይሰፍሕ ደኣ እምበር፣ ዕላማታት ናይ ኤርትራ ወያነ ርዱእ እዩ፣ ፍሉጥ እዩ ነይሩ ማለት እዩ። እዞም ህወሓት ዝበሃሉ ካብ 1994 ካብታ ዝብገሱላ መዓልቲ ሒዞም ኤርትራ ወያነ ዝበሃሉ ኢትዮጵያውያን ከም ምዃኖም ዘይኣምኑ፣ ናይ ገዛእ ርእሶም ክልል ትግራይ ትበሃል ሃገር ከቑሙ ናቶም ናይቶም መሳፍንቲ ሕልምታት ንኸተግብሩ ኢሎም ዝተበገሰ ውድብ ደኣ እምበር፣ ምእንቲ ኢትዮጵያ ወይ ንኢትዮጵያ ሓራ ከውፅእ ኢሉ ዝተበገሰ ዝነቐለ ኣይኮነን። መሰልና መሰል ርእሰ ውሳነ ኤርትራ ምንፃል ዝብል ናይ 48 ዓመት ክሊኡ ዝኸደ ቃልስታት እዮም ኣካይዶም። እዞም ጭፍራ እዚኦም፣ እዞም ሽግር እዚኦም ዘለና። እዚ ዕላማታት እዚ ስለ ዝነበሮም ከዓ ከም ድጉል ሓቢኦሞ ክኸዱ ድሕሪ ምፅናሕ፣ ድሕሪ ነዊሕ እዋናት ክልልና ተዳልዩ፣ ክልል ዓባይ ትግራይ ተባሂሉ ከዓ ነዚኣ ንምትግባር ዘይገበርዎ ዘይፈሓርዎ ነገራት የለን። እቲ ኲናት ብባድመ ዝመፀ ኣይኮነን፣ ናይ ዶብ ምኽንያታት ኣይኮነን። ዶብ ናሙክትን ውዱእን እንታይ ደኣ ሕልሚ ዓባይ ትግራይ ንምትግባር ዝተበገሰ ጭፍራ ናይ ወያነ እዩ። ሕጂ ንሕና ዶ መንግስቲ ኤርትራ ኣብዚኣ እያ ነይራ በቃ። ወይ ኤርትራ ክትህሉ ኣለዋ ወይ ወያነ ክህሉ ኣለዎ ቀርኒ ኣፍሪቃ። ኣብዚ ኢና ንሕና ነርና። ንሕና ከዓ በታ ንሶም ዘበገስዋ ኲናት መሰረት ዶብና ፍሉጥ ስለ ዝኾነ ናይ ዶብ ኲናት ኣይነበረናን። ምስ ወያነ ጭፍራ ክንፈልጦ ዘለና፣ ምስ ጭፍራ ወያነ ዝነበረና ሕልምታቶም ንምትግባር፣ ሕልሚ ዓባይ ትግራይ ትበሃል ቦታታት ካብ ኤርትራ ወሲድካ፣ ካብ ቦታታት ካብ ኣምሓራ ወሲድካ ንፈልጣ ኢና፣ እታ ካርታ ተወዲኣ ዝነበረት ንዓኣ ተግባራዊ ምግባር ክሳብ ኣብ ዝተፈላለየ ሃገራት፣ ምዕራባውያን ሃገራት እንዳመፁ ሒቕ ሒቕ ይብሉ ነይሮም። ነዚ ወሲዶም ኣብ UN ክፀድቀሎም ዘይገበርዎን ዘይፈሓርዎን የብሎምን። እዞም ሓለምቲ ሕልሚ ዓባይ ትግራይ ጭፍራ ወያነ ዝበሃሉ ንህዝቢ ኢትዮጵያ ይውክሉ፣ ንህዝቢ ትግራይ ኣይውክሉ፣ ናይ ገዛእ ርእሶም ሕማም ዘለዎም ሕማም መሳፍንቲ ተሰኪሞም ዝኸዱ ስለ ዝኾኑ ክሳብ ሕጂ እውን ነዚኣ ሒዞማ እዮም ዝኸዱ ዘለዉ። ሕጂ ኣብዚ እዋናት እዚ ሓድሽ ኩነታት ተፈጢሩ ኣሎ ኣብ ኢትዮጵያ። እዚ ሕጂ መፂኡ ዘሎ ዶክተር ኣብይ ነቲ ሙሉእ ስምምዕ ናይ ኣልጀርስ ንቕበሎ ኢና ኢሉ፣ ፅቡቕ መርሓባ ኢሉ። መንግስቲ ኤርትራ ከዓ ናበይ ገጹ ኣንፈቱ ክኸይድ ከም ምዃኑ ስለ ዝፈለጠ ናይ ልኡኽ ሰላም ንኣዲስ ኣበባ ሰዲዱ። ናይ ልኡኽ ሰላም ኣዲስ ኣበባ ክሰድድ ከሎ መንግስቲ ኤርትራ ሓንቲ ክንዝግዓ ዘይግባኣና ደገፍ ንዶክተር ኣብይ ምሃብ ደኣ እምበር ገና ጭፍራ ወያነ እቲ ቁጠባዊ ስልጣን ድዩ፣ እቲ ወተሃደራዊ ስልጣን ድዩ፣ እቲ ኢህወደግ ዝበሃል ገና ኣሎ፣ ኣለዉ፣ እቶም ጭፍራ ኣለዉ። ኣብቲ ፖለቲካዊ መሳርሒ ይኹን፣ ኣብቲ መንግስታዊ መሳርሒ ይኹን፣ ኣብቲ ወተሃደራዊ መሳርሒ ይኹን ኣለዉ። ግን እዚ ዶክተር ኣብይ ዝገብሮ ዘሎ ቅልጡፍ ምቅያራት ኣርዒድዎምን ኣሸቢርዎምን ስለ ዘሎ ኣብ መቐለ ኮይኖም እዮም ዝፍክሩ ዘለዉ። እዚ ጭፍራ ወያነ ዝበሃል ምሳና ብሓንሳብ ኮፍ ኢሉ ክዝቲ ኣይክእልን እዩ። ምክንያቱ እቲ ቀንዲ ዕላምኡ ዝነበረ ኤርትራ ከም ሃገር ክትህሉ ዘይደልን ህዝቢ ኤርትራ ክትህሉ ዘይደልን ደመኛ ህዝቢ ኤርትራ፣ ደመኛ ህዝቢ ኣፍሪቃ፣ ደመኛ ህዝቢ ሶማልያ፣ ደመኛ ህዝቢ ኬንያ፣ ደመኛ ናይ ምሉእ ህዝቢ ኣፍሪቃ እንተበልና እውን ወያነ ካንሰር ሕማም መንሽሮ ዘለዎ ኣዝዩ ድሑር ኣተሓሳስባ ዘለዎ ተግባር ስለ ዝኾነ ነዚ ደመኛና ስርዓት እዚ ከመይ ጌርካ ኢደ ኢደ ኢልካ ዳርባ እምኒ ሰዲድካ ኩልኻ ብሓንሳብ ኣዕሚቕካ ትቐብሮ ንዘለኣለም ከም ዘይትስእ እንታይ ማለት እዩ? እቲ ስነ ሓሳብ ናቱ ንዘለኣለም ከይትስእ ትሕቲ ባርያ ክትቀብሮ ጥራይ ክትክእል ኣለካ። ኣብ ንሕና ኤርትራውያን ከምኡ እውን ኣብ ቀርኒ ኣፍሪቃ ዘለዉ ህዝብታት ሰላም ረኺቦም ንክነብሩ ሕጂ እቲ ዝግበር ዘሎ ዲፕሎማሲያዊ ርክባት ከነስተብህለሉ ዘለና ድጋፍ ንምሃብ ንዕኡ ነዚ ናይ ስምምዕ ኣልጀርስ ተቐቢለ ኣለኹ እሞ ከተግብሮ እየ እዩ ዘሎ። ከተግብሮ እውን ስለ ዝኾነ ንዑ ድጋፍ ንምሃብን ነታ ጭፍራ ዕለታ ንምሕፃርን እዩ። ንፈልጦም ኢና። ሙሉእ ሓይሊ ኣየሮም ድዩ፣ ሓይሊ ባሕሮም፣ እዚ ሓይሊ ኣየሮም ድዩ፣ ሓይሊ ምድሮም ድዩ፣ ዋላ ሰራዊቶም ድዩ፣ መን እዩ ዝእዝዞ ዘሎ ክሳብ ሕጂ? ኣላታ ጭፍራ ትልኽ እያ ግን ትብል ዘላ። ነዛ ትልኽ ዘላ ትፈትካ ነዚኣ ከነሕፅራ ክንክእል ኣለና። በዚ ክንርድኦ ክንክእል ኣለና። ኣስፊሕና ኣነ ኩሉ ግዜ ዝብላ እንታይ እየ? ኪኖ ሃገር ንሕሰብ። ኪኖ ሃገር፣ ኪኖ ሃገር ክትሓስብ እንድሕር ዘይክኢልካ ኣብ ፀቢብ ኣተሓሳስባ ኣብ ሃገራውነት ክትሓስብ እንድሕር ኮይንካ እውን ንገዛእ ርእሱ እዚ ንስኻ ፀቢብ ኢኻ። ኪኖ ሃገር ኣብ ጎረባብትኻ ሰላም ክትፈጥር ምሕሳብ፣ ካብ ጎረባብትኻ ሓሊፍካ ምስ ሙሉእ ህዝቢ ኣፍሪቃ ሰላም ክትገብር ምሕሳብ፣ ካብኡ ሓሊፍካ እዞም ኩለን ምዕቡላት ሃገራት ማዕቢለን ዘለዋ ኩለን ብሙሉአን ነንሕድሕደን ፈረንሳይ ምስ ዓዲ እንግሊዝ፣ ጀርመን ምስ ሶቭየት ሕብረት ክሳብ እንታይ እሞ እንታይ ኲናት ኣይነበረን ድዮም? ኩለን ምዕራባውያን ሃገራት ኲናት ኣይነበረን ድዩ? በዓል ኣሜሪካ ኖ፣ ንሕድሕዶም ኣይተዋግኡን ድዮም ኣሜሪካውያን? እንታይ እዮም ገይሮም ግን ኣብ መወዳእታ ኩሉ ብሙሉእ ነዚ ኩሉ ፅዋሮም ትሕቲ መሬት ቀሪቦም ቀቢሮም ንሕና ክንምዕብል እንተኮይንና ህዝቢ ሰላም ክረክብ እንድሕር ኮይኑ ብረትና ደርቢና ሰላም ክንገብር ኣለና ስለ ዝበላ ኩለን ናብ ናይ ሰላም መኣዲ ስለ ዝመፃ እንታይ ኮይነን ማለት እዩ? ሃገራተን ከማዕብላ ክኢለን ህዝበን ከዓ ብሰላም ይነብር ኣሎ። ንሕና እውን መፂና ኣብ ሰላም ንነብር ኣለና። ሕጂ ኣብ ኣፍሪቃ ግን ስለምንታይ እዩ ከምኡ ክግበር ዘይተደልየ? ስለምንታይ? ንሕና መጀመርያ ህዝቢ ኣፍሪቃ ኣብ መግዛእቲ ነርና። ካብ መግዛእቲ ናብ ሓድሽ መግዛእቲ ተሰጋጊርና። ቢዳ ዙር ሃብትና ይጉሕጓሕ፣ ቢዳ ዙር ንብረትና ይውሰድ፣ ቢዳ ዙር ኣፍሪቃ ትመሓደር። ሓንቲ ነዚ ናይዞም ምዕራባውያን ሃገራት እምቢ ንሕና ኣይንግዛእን ኢና፣ እምቢ ንሕና ባዕልና ክንመሓደር ኢና፣ ውሽጣዊ ፖለቲካዊ ስልጣንና ክንሕዝ ኣለና፣ ተጠቀምቲ ሃብትና ክንከውን ኣለና ኢሉ እምቢ ዝበለ ህዝቢ ተልዩ ሓደ ኣብ ኣፍሪቃ ህዝቢ ኤርትራ ጥራይ እዩ። ነዚ ህዝቢ እዚ እምቢ ስለ ዝበለ ነዞም ምዕራባውያን ሃገራት እምቢ ንግዛእን ኢና፣ እምቢ ንምርካሕ ኢና ስለ ዝበለ እንታይ ትገብሮ ማለት እዩ? ነዚ ስነ ሓሳብ ናቱ እዚ ቀቲልካ ኣሚትካ ኣፍሪቃ a dark continent ናይ ፀልማት ክፍለ ዓለም ከም ኣፍሪቃስ ኣይትምዕብልን እያ ተባሂሉ ተወሲንልና እዩ፣ ፈሊጦምና። ምክንያቱ ድኹማት ስለ ዝኾንና ወዲ ድኹም ጎንኻ መፂኦም እዮም ንሶም ዘብቅዑኻ። ብዓሌት፣ በውራጃ፣ ብሃይማኖት ዶ ብዘይድሊ ነገራት ዶ ከመይ ዳ ርእሶም በውራጃ ይዋግኡ፣ ብዓሌት ኣይዋግኡ፣ ብሃይማኖት ኣይዋግኡ። ኣቱም ደቂ ኤረይ ነስተብህል እባ ንርኣዮም እባ። ነንሕድሕዶም ከመይ ገይሮም ተደጋጊፎም ይኸዱ ኣለዉ? ንሕና ኸ ነንሕድሕድና ተደጋጊፍና ሰላም ፈጢርና ምስ ከባቢና ዘሎ ህዝቢ፣ ኪሎ ከባቢኻ ዘሎ ህዝብታት ሰላም እንዳፈጠርካ ኣፍሪቃ ከም ሓንቲ ሓያል ሃገር ክፍለ ሃገር ኮይና ክትወፅእ ዘይትኽእለሉ ምኽንያት ስለምንታይ ኢና? ንሕናስ ኣብ ፀቢብ ኣተሓሳስባ ኣቲና ኮለል ንብል? ኪኖ ሃገር ክንሓስብ ኣለና። ኣብዚኣ ግን ኣነ ሓንቲ ከስምረላ ዝደሊ፣ ኤርትራ ሃገር እያ፣ ኢትዮጵያ ሃገር እያ። ክልተ ዝተፈላለየ ሃገራት ኢና፣ ክልተ ዝተፈላለየ ህዝብታት ኢና። እዚ ኣጸቢቑ እውን የማነ ገብረኣብ ኣብ ፖለቲካዊ ጉዳያት ህግደፍ ጠቒስዎ እዩ ብኣምሓርኛ ገይሩ። ሕጂ ክልተ ሃገራት ዶብና ዘለና፣ ልዑላውነትና ዘለናን ንሕና ጀጋኑና ከፊልና፣ ህይወትና ከፊልና፣ ሰላምና ዘውሓስና፣ ሃገርና ዘውሓስና፣ ዶብና ዝሐንጸጽና ህዝቢ ኤርትራ ሕቡናት ህዝቢ ኢና። ስለዚ ብኸምዚ መገዲ ክንሪኦ ኣለና። ንሰላምን ንስኒትን ንፍቕርን ትደሊ እንድሕር ኮይንካ ግን ዶብ ኣይክልክለካን እዩ። ኪኖ ዶብ ከድካ ኢኻ ሰላም ትገብር ከም ማለት እዩ ተዛሪቡ ክቡር ናይ ወፃኢ ጉዳይ ሚኒስተር እምበር ካልእ ዝበሎ ነገር የለን። ከም ህዝቢ እንተኮይንና ከዓ ክንፈልጣ ዘለና ኣሽንኳይ ንሕና ህዝቢ ኣፍሪቃ ሓደ ህዝቢ ዘይኮናሲ ሙሉእ ህዝቢ ዓለም ከማን ሓደ ህዝቢ እዩ ነይሩ። ዶባት መን እዩ ፈጢርዎ እንድሕር ኢልና ዶባት ደቂ ሰባት፣ ሰብ ርጉም እዩ፣ ሰብ መብረሲ እዩ፣ ሰብ መብረሲ ኢንቫይሮንመንት ብደቂ ሰባት እዩ ኩሉ ኩናትን እዚ ኩሉ ሓውን ሓዘርን ኣትዩ ህዝብና ንሕድሕዱ ዝቃተል ዘሎ እምበር ዶባት ጠንቂ ኩናት ኮይኖም ኣይፈልጡ እዮም ኣብ ሙሉእ ዓለም። ምክንያቱ እግዚኣብሔር ኣምላኽ ንዓለም ፈጥራ ከሎ ብዘይ ዶብ እዩ ገይሩ ፈጢርዋ። ዶብ ዝፈጠረ ግን ባዕሉ እቲ ካብ ኤደን ገነት ዝተሰጎገ ማለት እዩ። ሲኦል ዝኾነ ህዝቢ፣ ህዝቢ ሂማን እዩ ዝበሃል ንሱ እዩ እዚ ኩሉ ሳዕቤናት ኣምፂኡ ዘሎ። ሕጂ ዶብ ከም መመኽነይታ ተጠቒምካ ንሰላም ክትዕንቅፍ ኣይከኣልን እዩ። ካብዚ ከምዚ ዝኣመሰለ ኣተሓሳስባ፣ ጸቢብ ኣተሓሳስባ ክንወፅእ ክንክእል ኣለና። ኣተሓሳስባና ክሰፍሕ ክኽእል ኣለዎ እየ ኣነ ዝብል። ሰላምን ስኒትን የውርደልና። ንሕና ሰላም ንደሊ ህዝቢ ኢና። ምክንያቱ ህዝቢ ኤርትራ ንሰላም ዝኸፈሎ ዋጋ ኣዝዩ ከቢድ እዩ። ብመሰረቱ ንሕና ክንብገስ ከለና ካብ 1950 ኤርትራ ናጽነታ ንኸይትወስድ ተባሂሉ ኣይትኽእልን እያ ተባሂሉ ድሕሪኡ ኣብ ትሕቲ መግዛእቲ ዝኣተና ህዝቢ መሰልና ስለ ዝተገፈፈ ንመሰል ርእሰ ውሳኔና ተቃሊስና ስዒርና ዝወፃእና ህዝቢ ኢና። ንሰላም ዝኸፈልናዮ ዋጋ ከዓ ከቢድ ስለ ዝኾነ ሕጂ እውን ሰላምን ስኒትን ፍቕሪ የውርደልና። ኪኖ ሃገር ንሕሰብ ይብል። ኣብዚኣ ወዲኦ ኣለኹ። ዕድል ዝሃብካና ሄኖክ ሓወይ። Thank you ብፀይቲ ዘውዲ ገብረ ኣምላኽ። ኣነ እውን ኣዝየ የመስግነኪ። ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብፃሕኺ። የቐኒለይ። Thank you። ሓራይ ክብረት ይሃበለይ። Thank you። ሓራይ ክብረት። ሓራይ። ኦኬ። ኣሕመድ ዑስማን። ኣሕመድ ዑስማን። መርሓባ ክቡር ብጻይ ሄኖክ። መርሓባ ብጻይ ኣሕመድ ዑስማን። ወዲያ ዳ ዘውዲ? እወ ወዲያ። ኦኬ፣ ኣነ ኦኬ። ቀጽል። ኣይሰማዕኽዋን። ቀጽል። ሶ መጀመርታ ብምቕጻል ሰላም ንኹሉ ሓደ ልቢ። መርሓባ። ብምቕጻል እንታይ ክብል፣ መጀመርታ እዚ ሃዋሁ ዘለናዮ ሃዋሁ ናይ ሓጎስን ሰላምን ራህዋን እዩ። ነዚኣ ክንረክብ ጎቦን ጭርሖን ክንደይ ዘይተኣደነ፣ ክንደይ ዘይተኸፍለ፣ ክንደይ መከራን እንዲ ሓሊፉ፣ ነዚ ሓሊፍና ግን ኣብ ስኒትን ኣብ ፍቕርን ኣብ ሰላምን ከምቲ ዶክተር ኣብይ ኣሕመድ ዝበሎ ኩሉ ነገር ሲ ብፍቕሪ ኢኻ ትስዕሮ ኢሉ። ልክዕ ሓቂ እዩ። ብፍቕሪ ኢኻ ትስዕሮ፣ ንሕና ከዓ ብፍቕሪ ኢና ስዒርናዮ። ስለዚ ድሕሪ ሕጂ ኣነ እንታይ ክብል መስለካ ሄኖክ፣ ወያነ ተስካሮም በሊዕና ኢና። ወያነ ዝበሃል ነገር የለን። ብዛዕባ ወያነ ክንሓስብ የብልናን። ወያነ ተስካር እንኳዕ፣ ኣነስ እንታይ እየ ዝብል፣ እንኳዕ ተስካር ናይ ወያነ ከይረኣና ዘይሞትና ኢና ክንብል ንኽእል። እንኳዕ ሲ ኣብ ናይ ተስካር ናይ ወያነ ኣብቅዓና። ብእውነት እየ ዝብል ዘለኹ። እንኳዕ ናይ ተስካር ናይ ወያነ ኣብቅዓና። ወያነ ካብ ዓለም፣ ካብ ካርታ፣ ሙሽ ካብቲ ክስታይ ዘይኮነ፣ ካብ ኢትዮጵያ ወያነ ዝበሃል ነገር የለን። 10 ሻዕ ይዓንገሩ፣ 10 ሻዕ ይዛረቡ። እቲ ምሕደራ ካብ መለስ ጀሚርካ፣ ስጋዕ ደሳለ ጀሚርካ፣ ኩሉ መራሕቲ ሕማቕ መራሕቲ፣ ሕማቕ ክስታይ። እዚ ግን ሓደ ብሩህ መጻኢ ናይ ኢትዮጵያ ረኺባ ዘላ፣ ብጣዕሚ ጽቡቕ ተስፋ ዘለዎ ክስታይ እንድዩ። ስለዚ እቲ ተስፋና ናይ ሰላም ሃዋሁ እዩ እሞ ብዛዕባ ወያነ ኣይንሕሰብ። እቲ በሰላ ናይ ወያነ ዝገደፉልና ካልእ ክንዝክሮ ከማን ኣይንደልን ኢና። ሕጂ ምዕራፉ እንታይ እዩ? ምዕራፍ ናይ ሰላም ስለ ዘለና ብዛዕባ ናይ ሰላም ዳ ክንዛረብ ኣለና እምበር ናይ ተስካር ወያነስ በሊዕናዮስ ወዲእናዮ ኢና። ድሕሪ ሕጂ ወያነን ዝምፅምፅ ወያነ ዝበሃል ክንሰምዕ ኣይንደልን ኢና። በዛ ኣጋጣሚ ከዓ እንታይ ክብል ዘሊ ወያነ ዝበሃል ነገር ካብ ካርታ ዓለም ተሓኺኹ እዩ። የለን፣ የለን፣ ተሓኺኹ እዩ፣ የለን። ሎሚ ናይ መጨረሽታ ከምታ እዞም ክቡራት ኣቦታትናን ኣሕዋትናን በዓል ዑስማን ሳልሕን የማነ ገብረኣብን ካብ መጀመርታ፣ እቲ ኣቀባብልኦም ይኹን እቲ ድራር እንጉቶት ይኹን እቲ ኩሉ እቲ ተስፋ ናይ ሃዋሁ ይረኣየካ እዩ። ብጣዕሚ ጽቡቕ ሃዋሁ፣ ብጣዕሚ ጽቡቕ ሰላም። ኣብ መጨረሽታ ከዓኒ ምስ ክቡር ፕረዚደንት ኢሳያስ ክራኸብ እዩ ኢሉ ክስታይ ብምግባሩ ብጣዕሚ ምቕሉል ዝኾነ ሰብ እዩ እሞ ሙሉእ ይግበሮ። ከምቲ መጀመርትኡ ከዓ መፈጸምትኡ የርእየና። ብሓንሳብ ከዓ ኢድን ጓንትን ኮይና ክንሰርሕ ወያነ ዘይብሉ ወያነ ዝበሃል ድምፂ ግን ድሕሪ ሕጂ ኣብ ማዕበል ናትና፣ ኣብ ማዕበል ናትና ብፍላይ ኣብ ማዕበል ናይ መርበብ ናይ ሓደ ልቢ ክንሰምዓ ኣይንደልን ኢና። ብዛዕባ ወያነ፣ መፍትሕና ዓፂና ኢና፣ ተስካሮም በሊዕና ኢና፣ ጸጊብና ኢና፣ ጸጊብና ኢና። ድሕሪ ሕጂ ከዓ ኩሉ ግዜ ምውት እንታይ እዩ? ንምውት ኣይትዝክሮን ኢኻ፣ ብፍላይ ከዓ ብሕማቕ ሞት ዝሞተ። ስለዚ ብሕማቕ ሞት ሞይቶም እዮም፣ ብሕማቕ ፋል ሞይቶም እዮም ወያነ እሞኒ። ድሕሪ እዚ ናይ ወያነ ድምፂ ክንሰምዕ ኣይንደልን ኢና። በዛ ኣጋጣሚ እዚ፣ ክብል ይፈቱ። ክብርን ሞገስን ንሰማዕታትና ይኹን። ወትሩ ዓወት ንሓፋሽ፣ ዓወትና ብሰላም ይዛዘም። እቶም ዝሃለና እንቋዕ ኣብዚ ኣብቅዓና፣ እንቋዕ ደበስ ናይ ተስካር ናይ ወያነ ኣርኣየና። እቶም ዘየለዉ ከዓኒ በቲ ናትና ተሓጓስን በቲ ክስታይና ከዓ ብኣቶም ይተሓጎሱን ይደበሱን እንዳበልኩ ዘረባይ በዚ ይዓጹ። ጸኒሕካ ስለ ሰማዕካኒ ክብረት ይሃበለይ። Thank you. ይቐንየለይ። Thank you ኣሕመድ ዑስማን፣ የመስግነካ ብስመይን ብስም መደብ ደቂ ሓደ ልቢ። ኦኬ። ልዑል ምስጋናን ክብርን ንጻኻ ይቐንየለይ። ሕራይ ደሽኪ ገብረ። ቦኽ፣ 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 ቦኽ። ደሽኪ ገብረ። ደሽኪ ገብረ። ኣሕባ። ምልታቤ። ሰላም፣ ሰላም። ማይዶኳ ፋሻ። ፋሻ፣ ፋሻ። ሕራይ ደሽኪ፣ እንኳዕ ደሓን መጻኻ። ከመይ ውዒልካ? ሰላም፣ ሰላም፣ ሰላም። ከመይ ውዒልኩም ንስኹም? ኸይር፣ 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 ኸይር። ትከታተለና እንተለኻ ገለ በለና። እወ፣ ገለ ገለ ተኸታተል ኣለኹ። ገለ ገለ ሃድም፣ ገለ ገለ ከዓ ሰማዕ ኣለኹ። ሕራይ ቀጽል። ዝኾነ፣ ነቶም ዘይርድኡና ዘለዉ እስቶም ዝርድኡና ጌርና ክንረዳእዮም ዝብል። ከመይ ኢልና ኢና ንኽንርድኦም ነዚኦም? እ? ብኸመይ ኢና ክንርድኦም? የማን ኪድ እንድሕር ኢልካዮ፣ ጸጋም እንድሕር ዝኸይድ ኮይኑ፣ እዚ ከመይ ጌርና ኢና ክንርድኦም? የማን እኳ ዝብለካ ዘለኹ፣ ርዳእ፣ ሰምዓካ ኣለኹ እንዳበለካ ንየማን እንዳኸደ ከመይ ጌርና ኢና ክንርድኦም? እኳ ጸጊምና ዘሎ እቲ ምርዳእሲ፣ ክንርድኦም ሲ ተሳሒብና እኳ፣ ተጎቲትና እኳ፣ ሕለትና ወጥና፣ ግን ክሰማምዑ ኣይክእሉን። ከመይ ጌርና ንሰማምዕ? እዚኦም፣ ኣነ ብወገነይ ክንሰማምዖም ኣይንኽእልን፣ ኣሰማምዕና ከዓ ኣይክእሉን። ምኽንያቱ እንዳፈለጠ እንድሕር ትይቃል፣ እንዳፈለጠ ከመይ ጌርካ ትዛረብ? ስለዚ ንሕና ዘድልየና ዘሎ ሰላም፣ ሰላም ኢና ንደሊ ዘለና። ሰላም ከዓ ይመጽእ ኣሎ። ሰላም፣ ሙሉእ ግበሮ ንብል ኣለና ማለት እዩ። እንኳ ንሕና ኣብ ዓዲ ጓና ኮይና ኣንቀላዊጥና፣ ንበልዕ ንሰቲ፣ ስሬና ኣውፂና ንድቅስ ኣለና። እቶም ኣብ ድፋዕ ን20 ገለን ዓመት ኣሕዋትና ኣብ ድፋዕ ኣብ ፈቐዳ ሩባን ኣብ ፈቐዳ ብፃጦትን ብፀሓይን ብማይን፣ ሕለቶም መሊቖም ዘለዉ ነዚኦም ሰላም ክፍጠረሎም፣ ነቶም ስድራና ከዓኒ ኣብዚ ዝኸድዎ ዓዲ ወፊሮም ክኣትዉ ሰላም ክኾነሎም ኢና ንደሊ ንሕና፣ ነቶም ስድራናን ነቶም ኣሕዋትና ወታደራት ኣብ በረኻታት ዘለዉ ማለት እዩ። ንዓኣቶም ሰላም ክኾነሎም ኢና ንፅበ ዘለና ንሕና። እቶም ሰላም ክኾነሎም፣ እቶም ገዞም ኣትዮም ምስ ደቆም ሓቂፎም ክድቅሱ ሰላም ክኾነሎም ኣለና። ንሕና ግን ኮይና ንብል ኣለና። ሕጂ ነዚ ሰላም እዚ ከዓኒ ኣይኹን ኢሎም እንዳፀዓሩ ከመይ ኢልና ኢና ክንርድኦም? ኣነ እዚኣ ዘይተረዳእትኒ ዘላ፣ ኣይተረዳእትኒ ዘላ ክትረዳእኒ ፍቃደኛ። ሕራይ። እሶም ነቲ ሰላም ኣይደልይዎን ኣለዉ። ንህዝብናን ነቶም ኣሕዋትና ወታደራት ኣብ ፈቐዳ መሮር ጫካ በረኻ ኣብ ማይንን ኣብ ፀሓይን ዘለዉ ኣሕዋትና ሰላም ይኹነሎም። እንኳዕ ሰላም ኮነ። ንህዝቢ ዘይኮነን ንሰላም ዘይኮነን ሰላም ክንከውን ዝብሉ ዘለዉ። ንምንታይ ድዮም ሰላም፣ ፍትሒ ንምንታይ ድዩ ፍትሒ ዝብሉ ዘለዉ? እቶም ኣብ በረኻ ዘለዉ ኣሕዋትና፣ እቶም ኣብ ድፋዕ ዘለዉ ኣሕዋትና ዓዲ ኣትዮም ናብርኦም ክገብሩ፣ ምስ ስድርኦም ምስ ደቆም ክስሕቑ ዘይኮነን እዮም ዝብሉ ዘለዉ። እሱ ግን ኣይኮነን ዕላሞም በዚ ዝሪኦ ዘለና ማለት እዩ። ሕጂ እዚኣ Thank you. እናፈለጡ ስለ ዝኾኑ፣ እናፈለጡ ስለ ዝኾኑ እዚኦም ክንርድኦም ኣይንኽእልን ኢና። ንሕና ሰላም ኢና ንደሊ። ሰላም ከም ተጀሚርዎ ዘሎ ኣምላኽ ሙሉእ ሰላም ግበረልና። ነቶም ኣሕዋትና ኣብ በረኻ ዘለዉ፣ ነቶም ስድራና ከዓ ሰላም ግበረሎም። ንሕና ኦረዲ ኣብ በረኻ እዚ ኣብ ዓዲ ጓና ኢና ዘለና። ንዓና ኣይኮነን ሰላም፣ ከም ሰላም ኣሕዋትና ኢና ዘለና ንሕና። ንዕኡ ከይከውን ከዓኒ ይዕንቅፍዎ ኣለዉ። ስለ ዝዕንቅፍዎ ዘለዉ ነቲ ሰላም ከዓ ነቶም ኣሕዋትና ኣብ ዘለውዎ ኣብኡ ቆርቂዖም ይንበሩ፣ ኣብኡ ኣብ ጎቦ ሓሊሎም ይንበሩ እቶም ዝቃለሱ ዘለዉ። ሕጂ ከመይ ጌርና ክንርድኦም ንኽእል? ኣነ እዚኣ ኣይተረዳእትንን፣ ክንርድኦም ኣይንኽእልን ኢና ማለት እዩ። Thank you. ራይ ደሽኪ ገብረያን እውን የመስግነካ ብስመይ ብስም መደብ ደቂ ሓደ ልብን የቐንየለይ። Thank you. መርሓባ፣ ሽርካ። ኣራይ ፍሻለ ኣስፍሃ። ሃይ ደውል። ኦኬ። ፍሻለ ኣስፍሃ። ሃሎ ፍሻለ። ሃሎ። መርሓባ፣ ከመይ ኣምሲኻ? ሃሎ ሄኖካ። መርሓባ፣ መርሓባ። ሰላም ሰላም፣ ከመይ ኣምሲኻ? ሰላም እዩ ሓቢብየ። ሰላም ደቂ ኤረይ ኩልኹም ብሓበራ ከመይ ቀኒኹም? መርሓባ መርሓባ፣ ሰላም ይብሉኻ ኩሎም። ኣራይ። ቀጽል ቀጽል ፍሻለ። ኣብ ላይቭ ኢና ዘለና። እወ እወ እወ። እወ፣ ብጣዕሚ ብጣዕሚ ሕጉሳት ኢና በዚ ጩራ፣ እዚ ንእሽተይ ጩራ ተረኺቡ ዘሎ። ብሓቂ የውሃና ንምላእ ህዝቢ ኤርትራ። Thank you. ምናልባት ኣብታ ኣርእስቲ እኳ ኣይተኸታተልኳን፣ ኣጋጣሚ ጸኒሐ በቲ ዝሰምዖ ዝጸናሕኩ ላይቭ እትው ኢለ፣ ግን ብጣዕሚ ንሕና ንሰላም፣ ሰላም ዘርእ ህዝቢ ሰላም እዩ ዝዓጽድ እሞ ከም ቀደምና ብሓቦን ብኒሕን ካብቲ ዝነበርናዮ ሓይልና፣ እኳ ደኣ በዚ ተረኺቡ ዘሎ ከይተዳሃልና ወይ ከዓ ከይተዓሻሸና ዝያዳ ክንሰርሕ እቲ ዘሰክመና ሓላፍነት እዩ እሞ ምኽርን ማዕዳን ዘድልዮ ህዝቢ እኳ የብልናን። እንተኾነ ግን ዝያዳ ዕጥፊ ክንሰርሕ እላቦ። Thank you. Thank you. እቲ ተጀሚሩ ዘሎ ፍጻሚኡ ከርእየና ድማ ሙሉእ ፍጹም እቲ ተጀሚሩ ዘሎ ብሰላም ተፈጺሙ መዕለቢኡ ተረኺብሉ ከምዚ ዘለናዮ ምናልባት ማንም ሰብ ዝፈልጦ ሓቂ ኩሉ ተሳዒሩ ዘሎ እሞ ኸዓ እዞም መሐንኮል ጎያዮ ኣብ ውሽጥና ዘለዉ መሐንኮል ጎያዮ ድማ ክልተ ውድቀት ስለ ዝኾነ ምናልባት ናብ ልብኹም ተመለሱ ኢና ክንብሎም ንኽእል ነቶም የሕዋትና እሞ ኸዓ ብምፅወታ ናይ ዓዲ ሃገር ዝኸዱ ዘለዉ እዚኦም ጥራይ እዩ እቲ ኩላህና ንምምላሶም ከዓ ናይ ኩላህና ሓላፍነት እዩ እሞ ሰምዑና ኣለዉ። እቶም ሰምዑና ዘለዉ ናብ ልቦም ክምለሱ በዚ ኣጋጣሚ ክንምክርን ክንምዕድን ናይ ኩላህና ሓላፍነት እዩ። Thank you. ስለዚ የቐንየለይ ሄኖኳ፣ ኣጆኹም ቀጽልዎ። ናይ ብሓቂ በዚ ጎስጓስ እዚ፣ በዚ ምኽሪ እዚ፣ እቲ ትገብርዎ ኩሉ ምናልባት ስለ ዘይነርክበሉ ኢና ሓደ ሓደ ግዜ እትው ኢልና ውፅእ ንብል እምበር ንከታተሎ ኢና። ኣጆኹም ኣይትሕመቑ። ዝያዳ ዕፅፊ ወስኹሉ። Thank you. ሕራይ ፍሻለ ኣስፍሃ፣ ኣዝየ የመስግነካ። ብስመይ ምስ መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። የቐንየለይ። ኣሜን። Thank you. ባይ ባይ። ኣራይ፣ እዚኦም ኢኹም እቶም ናይ ሎሚ ምሸት ተረኛታት ድምፅኹም። ካልእ የለን መስለኒ እንተዘይተጋግየ። እቲ ግዜ እውን ንኸይድ ስለ ዘሎ ነቲ ግዜ ክንጥቀመሉ ኢና ማለት እዩ። ራይ፣ ምናልባት እዚ እቶም ዘይርድኡኻ ከም ዘይርድኡኻ ተረዲእኻ ክትርድኦም እዩ ዘለካ ክንብል ከለና ቃል ብቓሉ ንሓደ ሰብ ትደግሞ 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 ኣይርዳእካን ኣይርዳእካን። ከም ዘይርዳእካ ተረዲእኻ ክትርድኦ እዩ ዘለካ። ሕጂ ከም ዘይርዳእካ እስከ ትርድኦ ኣለካ። እዚ ኣይርደካን እዩ ሮማይ። ሕጂ ምናልባት ኣብ ክልተ ከፋፊልና ክንሪኦ ኢና። ምስዚ ናይዚ ሕጂ ክገልፅዎ ደምሰኹም ብዙሓት ሃገራውያን እዚ ዘየሎን ዘየለን ብጀካ ባንዴራ ሒዝካ ምስዕሳዕ፣ ብጀካ ኣብ ገጻት ፌስቡክ ምሕንጣጥ፣ ብጀካ ኣነ ወዲ ኤርትራ ዶ ወዲ ህግደፍ ዶ ወዲ ሓላል መሬት ዶ ኢልካ ምጭዳር ንቕሓት ዝበሃል ስቕ ኢልካ ብሃበ ተረኽበ ደቂስካ ድመጽእ ኣይኮነን። ብሃበ ተረኽበ ይመጽእ። ንኩላኹም ኣብዚ ኮፍ ኢልኩም ዘለኹም ወይ ክትህቡና ደምሰኹም በበይንና ኮይንና ኣይነምፅኦን ኢና እንጂ ካብቲ ሓደ ካብዞም ኣርባዕተ ሓሙሽተ ገለ ቻርጅ ክንወስድ ኣለና። እቲ ንቕሓት እንታይ ምዃኑ ትርጉሙ ክንፈልጦ። ሓፋሽ እንቃሕ ወደብ ኣብ ገገዙ ይኮነን ዝነቅሕ፣ ኣብ ገገዙ ይኮነን ዝውደብ ኣለዎ። መጀመርያ ክንፈልጦ ዝግባኣና ነናቱ ኣድራሻታት ነናቱ ኣገባባት ኣለዎ ዝኾነ ነገር። ሕጂ ኣብ ክልተ መቒለ ክርድኦ ክፍትን እየ። እቶም ሃገራውያን ብሎም ክተረድኦም ትፍትን ኢኻ። ተረድኦም ትፍትን ክተረድኦም ግን ዘይርድኡኻ። ሃገራዊ ክትከውን እንታይ የድልየካ? ባንዴራ ምቁናን ምኽዳን ወይ ኣብ ገጻት ፌስቡክ ምስዕሳዕ ምድላብ ሲኩን እንድልየካ። ብዕምቆት ጉዳይ ሃገር መሚኻ ክትፈልጦ እዩ ዘለካ ብረቂቕ። ካባኻ ኸ እዩ ዝጅመር። ሕጂ ሓላፊ በሎ፣ ሽኽ በሎ፣ ቀሺ በሎ፣ እሱ ነናቱ ኣዘራርባ ኣለዎ ወይ ኣካይዳ ኣለዎ። ግን ካባኻ ተበገስ ኢልካ ካባኻ ተበገስ። ሃገር እንታይ እዩ? ሃገር ብምንታይ ትቐውም? ኣዕኑድ ኣለዋ እኮ፣ ኣቋውማ ሃገር ኣለዋ። ሃገር ንኽትህሉ ኩሉ ግዜ እቲ ኣዕኑድ ናታ እንታይ እንታይ እዩ? ንቕሓት፣ ውዳበ፣ ዕጥቂ፣ መኸተ እምበር እዚ እንተዘየለ እኮ እታ ሃገር የላን እኮ። እንተዘይነቂሕካ ጸላኢ መፂኡ ክዕሽወካ እዩ። እንተዘይተወዲብካ ሓንቲ ነገር ክትገብር ኣይትኽእል፣ ሃገር ኣይትከላኸል፣ ሃገር ኣይተድሕን። ሃገራዊ ዕጥቅታት እንተዘይዓጢቕካ ከዓ የለኻ፣ ክትከላኸል ኣይትኽእልን። ንኹሉ ጸገምን ሽግርን ናይ ሃገር እንተዘይመኪትካዮ ከዓ ክትሰግሮ ኣይትኽእልን። ነዚ ኣዕኑድ እዚ ስኻ ሕጂ ክትፈልጦ ዝግባኣካ ቅድም ነፍሲ ወከፍና ክንፈልጦ ግባኣና፣ ነፍሲ ወከፍና ክንምዝምዞ ግባኣና፣ ነፍሲ ወከፍና ክንርድኦ ግባኣና። ወላ ሕጂ ሃገራውያን ነዚ እንድሕር ኣረዲእኻዮም ከም ዘይርድኡኻ ግን ክትርድኦም እንድሕር ኮንካ እንታይ ኢኻ ትገብር? ሕጂ ከምዚ ገሊኹም ርድኢትኩም ኣብዚ ጽሑፍ ዝጸናሕኩም ወይ ርእይቶኹም ማለት እዩ። ትደግሞ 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 ኦረዲ ኣይርዳእካን። ናይ ቦይኑ ዓለም ኣሎ። ኣነ እቲ ዝሕዝነኒ ብድሕሪ መጋረጃ ኮንካ ሃገራዊ ምዃኑ ሲ ዝርዳእና። ብድሕሪ መጋረጃ ኮይኑ ሃገራዊ ዝኸውን ዝኾነ ይኹን ናይዚ ኣዕኑድ ህዝባዊ ግንባር ይኹን ህዝቢ ሃገር ዘይብሉ እንድሕር ኮይኑ ሰብ ኩሉ ግዜ ኣብ መገጋይ እዩ ድጎይ። ሃገራውያን እወ፣ ኣብ ሃገራውያን ዘሎ ጌጋ ከፍእ ድብል ኩሉ ግዜ ኣነ ከምኡ እየ ዝዛረብ። ኣብ ሃገራውያን ዘሎ ጌጋ እዩ ዝበዝሕ። ኣብ ነንሕድሕድካ ዘይምርዳእካ ኣነ ኣነ ምባል እዩ። ኣፍልጦኻ ግን ድሩት እዩ፣ ዓቕምታትና ግን ድሩት እዩ። ንኣብነት ኣብቲ ውሽጢ ኣይንኣቱን እየን። ተኣምኖ ልኢካ ድቅስ ሕደር፣ ልኡኽ ህዝባዊ ግንባር ልኢካ ነቢ ሃዋርያ ድቅስ ሕደር፣ ናተይ ጭርሖ እዩ ኦፕን እዩ። ልኡኻትና ግን ንኣዲስ ኣበባ እንታይ እዮም ክገብሩ ከይዶም? ክልምኑ ድዮም ከይዶም? ክማሻኸኑ ድዮም ከይዶም? እንታይ ክገብሩ እዮም ከይዶም? ንፈልጥ ዲና ኣብዚ ቅድም? ስለምንታይ እዮም ከናብኡ ከይዶም? እንታይ እዩ ዕላሞም? ኣብኡ ምስ ከዱ ከ እንታይ እዮም ገይሮም? ዝፈልጥ ኣሎ? እስኪ ዕሙቕ ዝበለ ኣነ ኣፍልጦ ኣለኒ ክበካ ትንታነ ዝብለኒ ሰብ ኣሎ? በጀካ እዛ ንሪኣ ዘለና ብኣምሓርኛ ተሰዲደን ከይዶም መፂአን መፂኦም ኢልካ ነዘን ናይ ማስ ሜድያ ዘለዋ ናይ ገለመለ ንሪአን ሪኢኻ ገዲፍካስ ካልእ እንታይ ኣሎ? ኣፍልጦ ዘለዎ ኣሎ? ቀጥዕታት ናይ ሃገር ኣሎ፣ ሕግታት ናይ ሃገር ኣሎ። ንስኻ ኤርትራዊ ንኽትከውን እንታይ ክትገብር ኣለካ ኢልና ንዛረብ። ሃገር ንኽትህሉኸ እንታይ ይደልያ ከዓ ክንፈልጥ ኣለና። በሊሕ መራሒ የድልያ፣ ነዊሕ ዝጥምት መራሒ የድልያ። ንጸገምን ሽግርን ከም ራህዋ ሓንቲ መዓልቲ ካብ መዓልቲ ከይተጨነቐ ዝሰግር እዩ። ትካቦ ምፅወታ ደይሰግድ እዩ። እዚ ሓያል መራሒ ይበሃል። ነታ ሃገር ከዓ እሱ ክመርሓ ክእላ፣ ነታ ሃገር ከዓ ናብ ቀጠልያ ክቕይር ክእል። ኣብነት ካብ ናይ በዓል ሰሜን ኮርያ ንብል። በዓል ሰሜን ኮርያ እንታይ ይመስላ ነይረን? እንታይ ይመስላ? መን ይቐይርዎ? ሓያል በሊሕ መራሒ ዝቕይረን። ማና ኣይኮነን ብላዕሊ ዝመፀ። እዚ በሊሕ መራሒ ሃገር ይቕይር ማለት ምስ መን ኮይኑ? ምስ ህዝቢ። ህዝቢ ግን እንታይ ክኸውን ኣሎ? ንቑሕ ክኸውን ኣሎ። ህዝቢ ሃገር ክብል ከሎ ኩልኩም ኢሉ ክወፅእ ኣለዎ። ሰሜን ኮርያ ኣሜሪካ ክትድብድቤ ወይ እውን ደቡብ ኮርያ ክትድብድቤ ኣብ ዝተባሃለ እንታይ ገይሮም ሪኢኹም? ጓሎም ወዶም ኩላ ከምዚኣ ኢላ። ንቑሕ ሕብረተሰብ እዩ ዝሕጂ። ንሕና ከብ ከመይ ኣለና? ኣብ ባይታ ኣለና፣ ኣብ ሶሻል ሚድያ ዜሮ፣ ዋላ እቶም ሃገራውያን ካብ ገለገለ ፅሑፋት ከምዛ ዓንቶይ ድበሎ ካብ ገለ ሃገራውያን ዘይትፅበዮም ትብሎ ኣብ ገለገለ ፅሑፋት ትርኢ ዑስማን ሳልሕ ከምዚ ክብል ኣይነበሮን። እንታይ ኢሉ ዑስማን ሳልሕ? ዶባት ኣይክልክለናን እዩ። እዎ ኣይክልክለናን እዩ። ዶብ እኮ ኣይክልክለን እዩ ሰብ። ኣሜሪካን ቻይናን ሩስያን ጃፓንን ኣፍሪቃን ኤሽያን ዶባት ከልኪልዎም። ብሕጋዊ እኮ ከም ድሌቶም እዮም ዝኸዱ ዘለዉ። ብኣየር፣ ብምድሪ፣ ብባሕሪ እራኸቡ የለዎም። እቶም ሃገራውያን ትበሃሉ ቅድም ኣባኹም እየ ኣነ መግለፂ ክህብ ደልየ። ኣይራኸቡን ድዮም? እወ። ዘተ ሰላም ዕርቂ እንታይ ይበሃል? ንምንታይ እዮም ከይዶም መንግስቲ ኤርትራ? ብዛዕባ እቲ መግለፂ ዝነበረ ኸ ትንተና ነይሩ ድዩ? ናይ ድራር እንጉደት ነይሩ። ካብ ድራር እንጉደት ተሲኻ ኸ እታ ዝነበረት መግለፂ ኣዚና ነመስግነኩም፣ ኣዚና ነኽብረኩም፣ እንታይ ክትብሎም ደልያ? ኣዚና ንፀልኣኩም፣ ኣዚና ንቐትለኩም፣ ንዓኹም ክንቀትል ኢና፣ ንዓኹም ክንሓርድ ኢና፣ ኣንቱም ሓሰውቲ፣ ኣንቱም ሓረድቲ፣ ከምኡ ትፅበዩ? ከምኡ በሃል ድዩ? ዲፕሎማት እንታይ ማለት እዩ? ዲፕሎማሲ እንታይ ማለት እዩ? ሕቶ ናተይ መልሲ ንዓኹም ክገድፎ። ዲፕሎማት እንታይ ማለት እዩ? ዲፕሎማት እዮም ልኢኾም መንግስቲ ኤርትራ ልኡኽ ናይ ዲፕሎማት ሰዲዱ። እቶም ዲፕሎማት ከ እንታይ እዮም ክገብሩ? ብሬን ሒዞም ክዋግኡ፣ ኣንቱም እዱግ፣ ኣንቱም በላዕቲ፣ ኣንቱም ሻንቅላ ክብልዎም እሱ ዲኹም ትፅበዩ? እቶም ሃገራውያን እየ ዝደሊ ዘለኹ። ኣበየናይ ደረጃ ከም ዘለኹም ንነብስኹም ክትፍትሹ ስለ ዝደለኹ እየ። ኣበየናይ ደረጃ ኢና ዘለና ንቕሓት ናይ ሶሻል ሚድያ ክንፍትሽ ስለ ዝደለና። ነቲ ዝተዛረቦ ካብ ሃማማ ሓኸለ ንነብስኹም ስዋስ እንተትፈልጡ ነርኩም ሓንቲ ክንዲዚኣ ጌጋ ክትረኽቡ ኣይትኽእሉን። መንግስቲ ኤርትራ እንታይ ክገብር ከይዱ፣ እንታይ ውዕል ተፈራሪሙ፣ እንታይን መዓስን እንታይ ክገብር ምዃኑ ኣብቲ ኣኼባ ዝወፀ ምስጢር የለን። ፃውዒት ናይ ኢትዮጵያ ነቲ ዝሓተተትኩሞ ብኣልጀርስ ውዕል ዝረኸብኩሞ ንሕና ተቐቢልናዮ ተግባራዊ ንኽንከውን ንዑ ምፁና። እዎ መንግስቲ ኤርትራ ኸዶ ተግባራዊ ንኽኸውን እዩ። ቀደም ደኣ ዘይኮኑ ካብኡ ኣይንወፅን ኢና፣ ተግባራዊ ኣይንገብረና ብሽምግልነት እምበር ብሕጊ ኣልጀርስ ኣይንኸይድ ኢና። ማሕበር ለማኖ ትግራይ ኣብ ስልጣን ከለዎ ማለት እዩ። እዚ እቲ ናይ ማሕበር ለማኖ ስልጣን ኣይንወፅን ኢና ከምዚ ህዝቦም ዝብሎ ዘሎ ማለት እዩ። ኣብ ስልጣን ከሎ ማሕበር ለማኖ ትግራይ እዚ እዩ ነይሩ። ሽዑ ደኣ ዘይንኸይድ። ሕጂ ተቐይሩ ዘሎ መንግስቲ ኢትዮጵያ እዩ። ክትፈልጥዎ ዘለኩም ወያነ ዝበሃል game is over። ፀወታ ናይ ወያነ ኣብቂዑ፣ ስልጣን ናይ ትግራይ ናይ ደደቢት ኣብቂዑ፣ ስልጣን ደቂ ኣኽሱም ድዮም ወላ ደቂ ዓድዋ ንብሎም ኣብቂዑ። ሕጂ ሓድሽ መንግስቲ ኣሎ ኣብ ኢትዮጵያ። ነቲ ዝነበረ ሕጊ ናይ ኣልጀርስ ሙሉእ ብሙሉእ ተቐቢልናዮ፣ ተግባራዊ ንምዃን ግን ምፁና። ወልካ ደይ ንሕና እንታይ ደሊ ዕውር እንታይ ደሊ ክርኢ። መንግስቲ ኤርትራ ዲፕሎማት ናቱ ልኡኻት ሰዲዱ መዓስ ጉዳይ ካሕሳ እንታይ መዓስ ወፁ ሰራዊት እንታይ ገብሩ መዓስ መንግስቲ ኢትዮጵያ ከ ንኤርትራ ወፅእ ፈሊጥኩሞ ኣብቲ ኣኼባ ዝነበረ ዝፈልጥ ኣሎ እስኪ ኣለኹ በለኒ። ብጀካ እታ ናይ ድራር እንጉዶት ተሲእኻ ኣመስጊንካ ምምላስ፣ ተሲእኻ ኣመስጊንካ ምምላስ ካልእ ድራእ የሎ። እዚ ኸ እቲ ዘሕዝነኒ፣ እዚ ሃገር እዚኣሲ መን እዩ ተቐባሊ ወለዶ ናታ ትብል ኣብዚ ሶሻል ሚድያ ዘለና ዜሮ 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 ዜሮ። ንኹሉ ይጉነ ኣይኮንኩን፣ ነቲ ንቕሓት ዘይብሉ እየ ዝብል ዘለኹ። ነቲ ብርድኢት ናቱ ጥራይ ዝኸይድ። ሕጂ ነዚኦም ከተረድኦም ኢልካ ይድዓር ብናቶም ጥራይ ስለ ዝኸዱ እንታይ ኻ ከም ዘይርድኡኻ ክትርድኦም እዩ ዘለካ። ከም ዘይርድኡኻ ኣይትርድኡ፣ በርከ ብናቶም ጥራይ እዮም ዝኸዱ። ምክንያቱ ወላ ሓንቲ ኣፍልጦ ዘይብሎም እዮም። ምክንያቱ ሕጂ ሃገራውያን ተባሂሎም ገሊኦም እዚስ ሃገራዊ እዩ ነይሩ፣ እዚኣስ ሃገራዊት እያ ነይራ፣ እዚስ ጅግና እዩ ነይሩ። እንታይ ስለ ዝገበረ፣ እንታይ እዩ ገይሩ? ባንዴራ ስለ ዝተኸድነ፣ ስለ ዝሳዕስዐ፣ ስለ ዝጨፈረ ሃገራዊ ንክትከውን እንታይ ክትገብር ኣለካ? ንቕሓት፣ ውዳበ። ኤርትራዊ ንክትከውን እኮ ኩሉ ነብስኻ ወርቂ ክትከውን ኣለካ። ምኽንያቱ መንነትካ ካብ ወርቂ ንላዕሊ ክቡር ዋጋ ዝተኸፍሎ እዩ። ነዚ ፈትፊትካ ክትፈልጦ ኣለካ። ኣብ ዘይምልከትካ ጠብሎቕ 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 እቶም ብናይ ገዛእ ርእሶም ዝኸዱ እዮም። ነዚኦም ክተረድኦም ኢልካ ካብ ትደክም ከም ዘይርድኡኻ ተረዲእኻ ምግዳፍ ጥራይ። ከም ዘይርድኡኻ ትገድፎም። ኣለዉ እኮ ናይ በይኖም ዓለሞም ኣብዚ ፌስቡክ ሃገራውያን ዝበሃሉ ናይ በይኖም ዓለሞም። ክትሕግዞም ኣይትኽእል፣ ክተረድኦም ኣይትኽእል፣ ክትምዕዶም ኣይትኽእል፣ ክትምህሮም ኣይትኽእል፣ ናይ ውልቆም እዩ። ስለዚ ቫይረስ ናቶም ክተውፅእ ኢልካ ዘይኮንካ ዳግማይ ንዓኻ ቫይረስ ከየልግቡልካ ከም ዘይርድኡኻ ትገድፎም። ኣብዚ ኸ እቲ ሸንኮለል ዝመፅእ ዘሎ ሕጂ። ሸንኮለል ኣብ ሶሻል ሚድያ። ሶሻል ሚድያ ታራ ኣለዎ ብናቱ። ታራታቱ ግን እንታይ እዩ ክንገብር ዘለና ሕጂ? ኣብ ውሽጥና ዝኣቱ እቶም ዘይርድኡ ሰባት ሃገራውያን ዝመስሉ ዝቁነና ባንዴራ ዝኽደኑ ዝስዕስዑ ዝስዕስዓ ኣብ ኩሉ ማሕበራዊ ዝሳተፉ ግን ንቕሓት ግን ዜሮ። እንታይ ክገብሩ እዮም ዝኸዱ? ክስዕስዑ። እንታይ ክገብሩ እዮም ዝኸዱ? ክዘናግዑ። ብዛዕባ ሃገር ከ ዜሮ። ድሓር ኣብ ዘይትፈልጦ ጣልቃ እንድሕር ኣቲኻ ኣብ ሓደ ሙት ባሕሪ ትኣቱ ኣለኻ። ኣብኡ ሻርክ ዓሳ ኣሎ፣ ኣብኡ ገለ ኣሎ፣ ገለ ኣሎ፣ ትጠፍእ ኣለኻ። ሶሻል ሚድያ ውቅያኖስ እቱም ሰባት ኣብ ሶሻል ሚድያ እንድሕር ክትኣቱ ኮንካ ውቅያኖስ ትኣቱ ኣለኻ። ጥልቕ ኢልካ ክትፅሕፍ፣ ጥልቕ ኢልካ ክትዛረብ ብኽሳድካ ገመን ትእቱ ከም ዘለኻ ነፍሲ ወከፍ ኤርትራዊ ክፈልጦ ኣለዎ። ብቕዓትን ኣፍልጦን ዘይብሉ ብጀካ ዝምልከቶ ኣካል ካልእ ፈሪሙ ወሲኑ ክዛረብ እውን ኣይክእልን። ዑስማን ሳልሕ ከምዚ ኢሉ፣ ዑስማን ሳልሕ ከምዚ ኢሉ፣ ዑስማን ሳልሕ ከምዚ ኢሉ፣ ሓደ ኢና ኣሕዋት ኢና ኢሉ። እንታይ ደኣ ክብል? ጸላእቲ ኢና፣ መቓትልቲ ኢና፣ እዎ መቓትልቲ ምዃን ንፈልጥ። ንመንግስቱ ሃይለማርያም ኣጥባትና ዝቆረጸ ኣይኮነን ድዩ? ንኩሉ ገዲፍና ገዳዲፍና ሰላም ንግበር ኢሉ ምስ ወያነ ኣብ ስልጣን ኣራት ኪሎ ደረከቦ። ካሕሳ ወሲድና ዲና ካብ ኢትዮጵያ? ካሕሳ ወሲድና ዲና ካብ ስርዓት ሃይለ ስላሴ? ካሕሳ ወሲድና ዲና ካብ ስርዓት መንግስቱ ሃይለማርያም? ኣይወሰድናን እኮ። ንኩሉ ገዲፍካ ገዳዲፍካ ንኩሉ ሰላማዊ መገዲ ክግበር ኣሎ ተባሂሉ ናብቲ ናይ ሓባር ሰላም ከዓ ኣትዩ ብልፅግቲ ሃገር ንክስራሕ ከዓ 7 ዓመት ከዓ ጎይና። ሃገር ከዓ ብልፅግቲ ክንጎይ ማለት ሕጊ መንግስቲ ህዝባዊ ግንባር ቁርዕ እዩ። ሃገር ብርሃፅካ ትህነፅ። ብለመና ኣይኮነ፣ ብትካቦ ኣይኮነ፣ ብጃፓን ኣይኮነ፣ ብቻይና ኣይኮነ፣ ብኣሜሪካ ሃገር ኣይትህነፅ። ኩለን ዘን ማዕቢለን ዘለዋ ብገዛእ ርእሰን ረሃፅ ደቀን ገይረን እየን። ብረሃፅና ከዓ ሃገር ክንሃንፅ ካብ 94 ክሳዕ 98 ከዓ ጎይና። ሃገራዊ ኣገልግሎት ዓመትን 6 ወርሕን ኢንተርናሽናል ስጋ ሓሙሻይ ዙርያ ኣሎ። ዓመትን 6 ወርሕን ኣገልጊልካ ኢኻ ትምለስ። ኣብ ሓሙሻይ ዙርያ ክትበፅሕ ከላ ደው ኢላ ኩናት ተጀሚራ። ኣብ መካይን ምስ ደየቡ ንገዝኦም ክኸዱ እዩ ኩናት ተጀሚሩ። ደው በል ተመለስ ኮይኑ ከም ሓሙሻይ ዙርያ ደንቀፅካ ዝብል መሓላ ነይሩ። ምክንያቱ ተዓድሎም ምስ ተበገሱ ንገዝኦም ጠጠው ኢሎም ኣብኡ ከለዉ ናብ ኩናት ኣትዮም። ገለ ሰንኪሎም ኣትዮም፣ ገለ ብጥዕዮም ኣትዮም፣ ገለ ከዓ መስዋእቲ ከፊሎም። እዚ እቲ ናይቲ ሃገር ክራይቴርያ ወይ ከዓ ናይቲ ሃገር መበገሲ ቅጥዕታት እሱ እዩ። ሓፍ ከበላ ቋቋ ኣበላስ ዑስማን ሳልሕ ከምዚ ኢሉ፣ ዑስማን ሳልሕ ከምዚ ኢሉ፣ እዚ ኩሉ ደም ተዳሚና፣ እዚ ኩሉ ተቃቲልና፣ እንታይ ክትገብሩ ደለኩም? እንታይ እዩ መንግስቲ ኤርትራ ግዲ? ልኡኻቱ ሰዲዱ ኣብ ውሽጢ ዘሎ እንታይ ኢሉ ዓቢ ኣሕመድ ክትፈልጡ ዲኹም? ኤርትራ ዝሓተተቶ ኩሉ ክንገብር ኢና እዩ፣ ክንከፍል ኢና። ኣይኮነን ንሰላም ንኹናት ከማን ሚልዮናት ከፊልና እዩ። ኤርትራ ዝሓተተቶ ኩሉ ክንከፍል ድልዋት ኢና እዩ። ምክንያቱ ኤርትራ ትሓቶ ሕቶ ኣሎ። ኤርትራ ጀማሪት ኩናት ኣይኮነትን። ኤርትራ ተወራሪት እምበር ወራሪት ኣይኮነትን። ኤርትራ ነብሰ ምክልኻል እያ ገይራ እምበር ናይ ዝኾነ ይኹን ዶብ ሰጊራ ኩናት ኣይኣወጀትን። ኤርትራ ናይ ዝኾነ ይኹን ህዝቢ ሃብቲ ኣይወረሰትን። ኤርትራ ሕብሪ ዓይንኹም ኣይመረረንን ኢላ በብድወፈርዎ ገይራ ጸኒሓ ኸ ኣይሰጎገትን። ብሕጋዊ ቀይሕ መስቀል ተሰኒዶም እዮም እቶም ድኸደኾም። ንብረቶም ሸይጦም፣ ንብረቶም ምስ ዝመስሎም ገዲፎም፣ ገንዘቦም ኣብ ጅቦኦም ሒዞም ብቀይሕ መስቀል ብምዕራብ ዝነበረ ብሕሞራ እታ ቢንቶ ንቀይሕ መስቀል ኣፈሪሞም ኣረኪቦም፣ ብምብራቕ ዝነበረ ኸ በዓል ቴና መረብ ሰቲት። ካሕሳ ኣለዋ ዶ መንግስቲ ኤርትራ? ወ ክትኩሕሳ ናይ መን ካሕሳ ጥራይ? እዚ ናይ መንግስቲ እየ ዝብለኩም ዘለኹ። ናይቲ ወረራ ዝገበረቶ ናይ መንግስቲ ኢትዮጵያ፣ ናይ ህዝቢ ኸ ኣሎ። ንብረት ህዝቢ ኣሎ ኣብ ኣዲስ ኣበባ ይኹን ኣብ መላእ ኢትዮጵያ። ገንዘብ ህዝቢ ኣሎ ኣብ መላእ ኢትዮጵያ ባንኪ። ነዚ ኩሉ ኣብ ልዕሊ ህዝቢ ኤርትራ ዝፈጸመቶ ወራር ዝምታ ካብ መሬቱ ዘዘናበለቶ ነዚ እውን ኢትዮጵያ ትኽሕሶ። ኤርትራ ዝሓተተቶ ካሕሳ ግን ኩሉ ክንቅበሎ ኢና እዩ። እንታይ ውዒሉ ኣብቲ ኣኼባ፣ እንታይ ተፈሪሙ፣ እንታይ ተገይሩ ግን ዝፈልጥ ኣሎ? ብፍላይ እቶም ሰዓታትን ጨፈርትን ኣብዚ ገጻት ፌስቡክ ዘለና ሆ ምባል ኣይኮነን ኤርትራዊ ምዃን፣ ሆ ኢልካ ምስዕሳዕ ኣይኮነን ኤርትራዊ ምዃን። ኩሉ ግዜ ኣብዚ ውሽጢ ናትና እንታይ ይጎደሎ እንድሕር ኢልኩም ንቕሓት። ኣነ ሓደ ሰብ እንድሕር 2,000 ፈለወር ኣለዎ፣ 40,000 ፈለወር ተለዎስ ብኡ ፕረዚደንት ዝኾነ መስሉ። ንዕኦም ክመርሕ ስትረፍ ነታን ህይወቱ ዘይመርሕ ሰብ እዩ። ንዕኦም ክእዝዝ ስለ ዘይክእልስ ንነብሱ ክእዝዝ ዘይክእል እኮ እዩ ዝኸውን ዝገብር። ክተረድኦም ግን ዋላ እንተፈተንካ ከም ዘይርድኡኻ ግን ተረዲእኻ ክትርድኦም እዩ ዘለካ። ኣይርድኡኻን እዮም እዞም ከምዚኦም ዓይነት ሰባት። ናይ ገዛእ ርእሳ ሕማም ኣለዎም። ብዙሓት ኣለዉ ሕሉፋት ኤርትራውያን ክመስሉ ዝደልዩ፣ ኣብቲ ንቕሓት ግን ዘይሮ፣ ኣብቲ ኣበርክቶ ነቲ ሃገር ግን ዘይሮ፣ ኣብ ዘይምልከቶም ኢዶም ጠብለቕ ጠብለቕ ዝብላ፣ ኣብ ዘይምልከቶም ዝፅሕፋ፣ ኩሉ ዝፅሕፍን ኩሉ ዝዛረብን ግን ኩሉ በሊሕ ምሁር ጌርኩም ትወስድዎ ሰባት ከይትህሉ። ሓደ ጠርቋሽ ባንዴራ ገይሩ 20 ዓመት ስለ ዝሰዓስዐ፣ ባንዴራ ገይራ ዝተቆኒና ስለ ዝሰዓስዐት፣ ብኸምኡ ይኮነን ህዝቢ ኤርትራ ዝምዘን፣ ብኸምኡ ይኮነን ሕጊ ኤርትራ ዝምዘን፣ ብኸምኡ ይኮነን መንግስቲ ኤርትራ ዝምዘን። እልፊ ነፋጥ ዓፋፍ ባንዴራ ሒዛ ስለ ዝሰዓስዐት ከምዚ ተባሂሉ ከምዚ ተባሂሉ ኢልኩም ከይትጭነቑ። እዚኦም ዋላ ከተረድእዎም ፈቲንኩም ከም ዘይርድእዎም ግን ገዲፍካዮም ጥራሕ ኢኻ ክትከይድ ዘለካ። ኣይርድኡኻን እዮም። እንታይ እዩ ኣስኪርዎም እዩ ሶሻል ሚድያ ኣስኪርዎም እዩ እምበር ነታ ጫምኦም ወልዊሎም ክኸዱ ዘይክእሉ እዮም። ኣብቲ ናቶም ላይፍ እንድሕር ኣቲኻ ኣይርድኡኻን። ከምዚ ግበር፣ ከምዚ ግበር፣ ከምዚ ግበር ዘይበልና ከይመስለኩም። ዋላ ምስ መሳርሕትኻ ትዘራረብ ትዘራረብ የለን ግን ሓንጎል ኦሮማይ ሓንጎል እንታይ ኮይኑ ሽሽ ኣትይዎ። ስለዚ ንዕኦም ካብ ተረድእ ከም ዘይርድኡኻ ተረዲእኻ ተረዲእኻዮም ምኻድ ጥራይ። ዝኾነ ኣብቲ ዘይተገብረ ነገር ከምዚ ተገይሩ ኣሕዋት ኢና ተባሂሉ ዶብ ኣይፈልየናን ኢሉ ከምዚ ኣይፈልየ ዶብ ኣይዓግተናን እዩ። ሕጂ እውን ክትፈልጡ ዘለኩም ምስ ኢትዮጵያ ስትረፍ ዋላ ምስ ጃፓን እውን ስምምዕ እንተለና ዶብ ኣይዓግተናን። ዶብና ግን ኩሉን ውሑስን እዩ። ሕግና ግን ክቡርን ዕቁብን እዩ። ህዝብና ብሕጊ ተገዚኡ ዝኸይድ ህዝቢ ኣለና። ብሕጊ ህዝባዊ ግንባር ከዓ ንኣምነሉ፣ ብቐይሕ ከዓ ኢና ነስምረሉ። ውድብ ህዝባዊ ግንባር ኣቦ ህዝቢ ኤርትራ እዩ። ልኡኻት መንግስቲ ኤርትራ ከዓ ሃዋርያ ልኡኻት ናይ ህዝቢ ኤርትራ እዮም። እንታይ ገይሮም መፂኦም፣ እንታይ ተፈራሪሞም፣ እንታይ ኢሎም ዝፈልጥ ሰብ የለን። ኣብ ዘይትፈልጥዎ እቶም ትሕንጥጡ፣ ኣብ ዘይትፈልጥዎ እቶም ትዛረቡ ግን ኣፍኩምን እግርኹምን ሓዙ። እቶም ሃገራውያን ትበሃሉ ብፍላይ እዚ ሶሻል ሚድያ ውቅያኖስ እዩ። ኣብ ውቅያኖስ ብዘይ ዓባይ መርከብ ሒዝኩም ኣይትኺዱ። ኩሉ ዘድልየኩም እንተዘይትፈልጡ ከዓ እግርኹምን ዓቕምኹምን ፈሊጥኩም ኣብ ባሕሪ ኮለል ኢልኩም ተመለሱ። ኣብ ውቅያኖስ ኣይትእተዉ። ስለዚ እቶም ከምኡ ኢልኩም ፖስት ጌርኩም ዘለኹም ንሕና ዘይሓሰብናዮ ዶ ንሕና ዘይተፀበናዮ ዶ እንታይ እዩ ገይሩ መንግስቲ ኤርትራ ንስኹም ዘይተፀበኹሞ ንስኹም ክትፈልጥዎ ስትረፍ ንነብስኹም ኣይትፈልጥዋን ኢኹም ዝብል ናይ ውልቀይ ርድኢት ኣለኒ። ትዕዝብቲ ናይ ሶሻል ሚድያ እውን ካብቲ ዝረኣኽዎ ኣእምሮኹም ኮምፓስኩም ዋላ እንተትንምዕደኩም ኣይትርድኡን ኢኹም። ከም ዘይትርድኡና ፈሊጥና ግን ክንገድፈኩም ኢና ማለት ክንርዳእኩም ዝብል ርድኢት ኣለኒ። ኦኬ፣ ከም ካልኣይ ደረጃ እቶም ኮረይቲ ዝብሎም ማለት እዩ። ደገፍቲ ኢልናዮም እዚኦም ናይ ስሚ ኮረይቲ ዝበሃሉ ከዓ ኣለዉ። እዞም ኮረይቲ ዝበሃሉ ኣሳሰይቲ ናቶም ኣለዎም። እቶም ኣሳሰይቲ ናቶም እንታይ እዮም? ኣብ ክንዲ ሰላም ኩናት ክህልዎ ብኤሪትራ፣ ኣብ ክንዲ ሰላም ኩናት ክህልዎ። ምክንያቱ ምሕቢኦም ኩሉ ሻዕ ኣብ ጸላም እዮም ዝነብሩ። እሶም ኣብ ክንዲ ብርሃን ጸላም እዮም ዝፈትዉ። ኣብ ብርሃን እንተወፂኦም እቲ ዝገብርዎ እከይ ክፍለጥ እዩ። እቲ ዝገብርዎ እከይ ምዕቆብ የለን። ምክንያቱ ዝብኢ ንቀትሪ ይከይድ እዩ። ፈልጡ ኢኹም ሓቀይ? ፈልጡ እንዲኹም ኩላኹም እንስሳ ዝብኢ ዝበሃል ኣሎ። እንስሳ ዝበልዕ፣ ከብቲ ዝበልዕ፣ ኣድጊ ዝበልዕ፣ ጤል ዝበግዕ ዝብኢ ዝበሃል ሃይና። እዚ ብቀትሪ ኣይከይድ እዩ ንሙት እንተል ዋላ ጠምዩ ኣይወፅእን እዩ ካብታ በዓቲ። ምክንያቱ ኩሉ ይርዮ እዩ። ስለ ዝፈርሕ ሕጂ ኣብታ በዓቲ ጸላም ግን ስጋዕ ጸላም ትመጽእ ግን ይድቅስ። ጸላም ምስ መጸ ሽዑ ንዑ መብራህቲ። እዚኦም ናይ ኣዛብእ ናይ ለይቲ ኸዓ እዞም ነዚኦም ኮረይቲ ዝመርሕዎም ኣዛብእ እዮም። ስለዚ ኣዛብእ እንታይ ደልዩ? ምሕብእ ጸላም እዮም ዝደልዩ። ኣብ ግዜ ጸላም ስለ ዝነግሱ ኣብ ግዜ ብርሃን ከዓ ክበልዑ ክሰትዩ ስለ ዘይክእሉ እዚኦም ሕጂ እንታይ ስርሖም? ጸላም ክህሉ ኣለዎ፣ ኩናት ክህሉ ኣለዎ ኣብ መንጎ እታ ንሳቶም ዝውለዱላ ዓድን እታ ንዕኦም ትልእኾም ዓድን ማለት እዩ። ኣብ መንጎአን ጸላም ክህሉ ኣለዎ። የለን። ስለዚ ሕጂ እዚኦም ከዓ ነዞም ኮረይቲ ነዚ ኣብ መንጎ ኢትዮጵያን ኤርትራን ዘሎ ጩራ ናይ ሰላም፣ እታ ጩራ ቅድም ክትወፅእ ከላስ ኣብቲ ደለዎ እያ ትነግሮም። ሕጂ ደኣ ሻዕብያ መፂኡ እንድዮ ኣብ ኣዲስ ኣበባ ተመፂኡ ክሓንቀና እዩ፣ ክቐትለና እዩ። ሕጂ ደኣ እንድሕር ኣብ ትግራይ መፂኡ ኣበይ ክንሕባእ ኢና? ኣብ ሱዳን ተመፂኡ ክረኽበና እዩ፣ ኣበይ ግጥና ኢና ክንሕባእ? እዚ ሕጂ እንታይ ክገብርሎም? ነዚ ሰላም እዚ ከዓ ናይ ህዝቢ ልኡኽ ደይኮነ፣ ንህዝቢ ደይነገረ መንግስቲ ልኢኹ ደቁ ኮፍ ኢሉ፣ እዚ ህዝቢ እዚ ባዕሉ መንግስቲ ሓፍ ኢሉ ኸይዱ። ህዝብን መንግስትን ኤርትራ ኢድን ጓንትን ዓይንን ብርክን እዝንን እዩ። ኣብ መንጎ ህዝብን መንግስትን ኤርትራ ሓውን ጽልእን ክተኽሉ ካብ ቀደም ፈቲንኩም፣ እስቲል ስጋዕ ሕጂ ኸኣ ኣለኹም ማለት እዩ። ጠሪጣስ እንተተሓንከለይ ድብል ምስል ኣቦታትና ኣላ። ጠሪጣስ እንተተሓንከለይ። ደኣበስኩሞ በደል ኣክንዲ ገዲፍኩም እቕረ ምባል፣ ሕጂ ድማ ነቲ እንደገና ነቲ መሕብኢ ክትጥቀምሉ ዘለኹም፣ ብህዝቢ ክትሽቅጡ ስለ ዝደለኹም፣ ንህዝቢ ኤርትራ ኸኣ ኲናት ክትጽሕትርሉ ትደልዩ። እሞ የለን። እሞ ጸወታ ተወዲኣ። ጤል ዝሰረቅካ ብጤል ክትሕተት ኢኻ፣ ሰብ ዝቐተልካ ብሰብ ክትሕተት ኢኻ። ኢላ ንስኹም ክተግፍሑ ኣለኩም ጉድጓድኩም። ክተግፍሑ ኣለኩም ጉድጓድኩም። ምኽንያቱ ጉድጓድካ ባዕልኻ ስለ ትኹዕታ፣ መቓብርካ ባዕልኻ ክትፍሕር ኣለካ። ብህዝቢ ኤርትራ ምሽቃጥ ግን game is over። ብህዝቢ ኤርትራ ወይ ንህዝቢ ኤርትራ ምትላል ግን game is over። እዚ ውዕል ሰላም ዘሎ ወይ ጩራ ናይ ሰላም ኩሉ ግዜ ንሳቶም መታን ኣብቲ ተሓቢኦምሉ ዘለዉ ከይረኣዩ ነዚ ተገይሩ ዘሎ መንግስቲ ጥራይ እዩ ኸይዱ፣ ንህዝቢ ኣይነገሮን። ሕልፍ ሕልፍ እዩ ዝገርመኩም። ኣብ ኤርትራ ሰላም ከየንገስካስ ምስ ጎረቤት ኢሎም ዝተዛረቡኒ ሰባት ኣለዉ። ምስ ጎረቤት ኣብ ኤርትራ ሰላም ከየንገስካ እንታይ ኣሎ? ሰላም ጸላም ኣሎ ዶ ኤርትራ? እወ እሱራት ክፍትሑ ቅዋም ክጸድቕ ኣለዎ። ናይ በይኖም ሕልሞም እዮም። ሕጂ ነዚኦም ካብ ክተረድኦም ከም ዘይርድኡኻ ፈሊጥካ ኢኻ ክትርድኦም ዘለካ። ክተረድኦም የብልካን፣ ግዜ የብልካን። ከም ዘይርድኡኻ ፈሊጥካ ግን ተረድእ ኣለዎም፣ ክትርድኦም እዩ ዘለካ። ከም ዘይርድኡኻስ ክትርድኦም ኣለካ ዝብል ኣርእስቲ እዩ። እዚኦም እውን እዞም ጓሓላሉ ማለት እዩ። ኣብ ኤርትራ ዘሎ ሰላም ገዲፍካስ ናይ ኢትዮጵያ ሰላም ትእውጅ። ዋ፣ ናይ መን? እዚ መንግስቲ እዚ ምስ ጎረባብቲ ኲናት እናኣወጀ ሰላም ከሊእና፣ ንሕና ከምዚ ኢና ገዲፍና መፂና። እሞ ሕራይ ምስ ኢትዮጵያ ሰላም ተኣውጅ ደኣ እንታይ ደዕገርግር ኣለካ? እንታይ ደዕገርግር ኣለካ? ሰላም እንድሕር ተኣውጁ ሰላም ኣይደልን እዩ እቲ ደዕገርግር ዘሎ። ሰላም ከም ዝደልዩ እዮም ግን ደዕገርግሩ እዮም ስጋዕ ትማል ምሸት። ሰላም ከም ዝደልዩ፣ ሰላም ክኸውን ኣለዎ፣ ሰላም ከሊእና እዚ መንግስቲ ምስቲያ እንዳተባእሰ፣ ምስቲያ እንዳተባእሰ ሰላም ከሊእና። ምስ ኢትዮጵያ ሰላም ምስ ተባሃለ ኸኣ ልክዕ እንታይ ኮይኖም? ኦይ፣ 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 ኦይ። ስለዚ ሕጂ ምስ ኣዛብእ ናይ ቀትሪ ዘይኮነስ ምስ ኣዛብእ ለይቲ ለይቲ ዝኸዱ ነዚኦም ካብ ንረድእኻ ከም ዘይርድኡና ተረዲእና ክንርድኦም እዩ ዘለና። ኣበሃላይ ከምቲ ንስኹም ክትገልፅዎ ዝፀናሕኹም ነፍሲ ወከፍ ኤርትራዊ ኩሉ ኣብዚ ሶሻል ሚድያ ዝዝረብን ዝፀሓፍን ኣዕናዊ ናይ ሃገር፣ ጠቓሚ ናይ ሃገር መን እዩ ክምክቶ እንድሕር ኢልና እቲ ሃገራዊ ንቕሓት ዘለዎ ሰብ እዩ። ሃገራዊ ንቕሓት ደቂስካ ዝመፅእ ኣይኮነን። ትደኽመሉ ኢኻ፣ መፅሓፍቲ ክተንብብ ኣለካ፣ ካድራት እንድሕር ኣኼባታት ኣሎ ክትሳተፍ ኣለካ፣ ኣኼባታት ክትሳተፍ ኣለካ። ናይ ገዛ ርእስኻ ባዕልኻ ክተማዕብሎ ከዓ ንነብስኻ ክትክእል ኣለካ። ሰለስተ ሞያ ነፍሲ ወከፍ ኤርትራዊ ሰርቲፊኬት ኣብ ገዝኡ ክኣስር ኣሎ፣ ክሰቅል ኣሎ። ዶክተር ክኸውን ኣለዎ ናይ ህይወቱ፣ መምህር ክኸውን ኣለዎ ናይ ህይወቱ፣ ኢንጂነር ክኸውን ኣለዎ ናይ ህይወቱ። ነዚ ሰለስተ እዚ ደይብሉ እንድሕር ኮይኑ የለን ኣብዚ ዓለም። ምኽንያቱ ጌጋታት ዘሎ ምሉእ መዓልቲ እንድሕር ዘይትከታተል ኮንካ፣ ሶሻል ሚድያ እንታይ ይመስል እንድሕር ዘይትኾን ኮንካ፣ ሎማዓንቲ እንታይ ጌጋ ተፈፂሙ ነቲ ጌጋኻ ብምንታይ ክትትክኦ እንድሕር ዘይትርዳእ ኮንካ፣ ንስኻ ናይ ገዛ ርእስኻ ሰርቲፊኬትካ ናይ ምምህርና ዜሮ ኸውን ማለት እዩ። ሎማዓንቲ ከብድኻ ዝቐርፅ መግቢ እንድሕር በሊዕኻ፣ ፅባሕ እንድሕር ደጊምካዮ፣ ንስኻ ሕጂ ዶክተር ኣይኮንካን ናይ ህይወት። ሎማዓንቲ ሓደ ንዓኻ ዘይመልክዓልካ ክዳን ጫማ ጌርካ እንድሕር ፅባሕ ደጊምካዮ፣ ንስኻ ኢንጂነር ናይ ህይወትካ እውን ኣይኮንካ። ስለዚ ኩሉ እዚ ኣብ ሶሻል ሚድያ ዝግበር ዓንቃፊ ሰላም ወይ ዓንቃፊ ዘተ ናይ ሰላም ኩሉ ግዜ መን እዩ እንድሕር ደሊኹም፣ እቶም ሸፋቱ ኣዛብእ ናይ ለይቲ ማለት እዮም። ፀሓይ እንድሕር በሪቑ ምሕብእ ስለ ዘይብሎም። መንግስቲ ኤርትራ ብንጹር ክነስምረሉ ዘለና ልኡኽ ህዝቢ ኤርትራ እዩ። ህዝቢ ኤርትራ እንታይ ይደሊ? ቅድም ክሰዶም ከሎ ነዞም ውድብ እዚኦም ንዑ ከይድኩም ናጽነት ኣምጽኡ፣ መስዋእቲ ከይከፈልካ ናጽነት ኣይመጽን ኢሉ ምሩጻት ደቁ ዝኸፈለ ህዝቢ ኣለና። ሒዙ ክሰዶም ከሎ ግን ሓንቲ ክሹፍን ሓንቲ በትርን ሒዙ እዩ ሰዲድዎም፣ የብሉን ካልእ። እታ ዝነፍዐት ኣደ ኮረንሾ እንዳቆፀረት ግን ንደቀይ ኢላ ትሰድድ። እንጣጢዕ በፅቢፃ ንደቀይ ኢላ ኣብ መገዲ ኣብቲ ግንባራት ከይዳ ንውጉኣት ትሕክም፣ ክዳን ናይ ውጉኣት ትሓፅብ። እታ ኤሪትራዊት ኣደ ደቃ ኣብኡ መፅዋ፣ ደቃ መስዋእቲ ቅድሚኣ ትርኢ፣ ኤይ ግን ኣይትብልን እያ። ዓወት ንሓፋሽ እልል ዘም ደቀይ፣ ብግንባርኩም ደኣ እምበር ብድሕሪኹም ከይትህረሙ። እዚ ኩሉ መስዋእቲ ሓንቲ ብዙሓት ደቂ ዝተሰውእዋ ኣደ እንታይ ይስምዓኪ ኣሎ ኢሎማሲ፣ እዚ ኩሉ መስዋእቲ ተሳዒርኩም ነርኩም ተትኾኑስ እንታይ ዶ ምበልኪ ኢላ። ዓወት ሒዝኩም መፂኹም ወላ ዓወት ንሓፋሽ ኢላታ። ተሳዒርኩም ነርኩም ተትኾኑስ እንታይ ዶ ምገበርኪ ኢላ። ንዓወት ኢልኩም ከይድኩም ዓወት ሒዝኩም ብምምፃእኩም ግን ንደቀይ ኣይበኸየሎምን እየ። መርዓ እዩ። ተረዲኹምኒ? እዚ እዩ ዘሎ። እቲ ኣዴታትና እንታይ ይመስላ፣ ኣዴታትና እንታይ ገብራ እንድሕር ሪኢኹም ብዙሕ ነገር ኣጋጣሚታት ከምዚ ትሪኢ። ሓንቲ ኣደ ኣጋጣሚ ሲ ምፅእ ኢሉ ገዛስ ብሕማም መስዋእቲ ተኸፊሉ፣ መቃብር ሓርበኛታት ውላድ ኣይነበሮን። መቃብር ሓርበኛታት ከምዚ ዘይተፀበየቶ ብወታደራት ተዓጅቡ፣ ብህዝቢ ተዓጅቡ፣ ዘይተኣደነ ክብርታት ሪኣ። እይ ምስ በለ ሰብ ኣፍኩም ሓዝሎ ኢላቶ። ውላድ ኣይወለደን ዝወደይ እሞ ዝመርዑ እዩ። ውላድ እዩ፣ ሓደ ሰብ ከይበኸየለ ኢላቶ። ብዓይነይ ዝረኣኹ እየ ዝብለኩም ዘለኹ። ቤተሰብ ከይትበኽያ እንጃ። ስጋዕ ከምዚ እየን ዝገብራ ኣዴታት ኤርትራ። ስጋዕ ከምዚ ሓቦን ኒሕን እዩ ዘለወን ኣዴታት ኤርትራ። ዕላማ ውድበን ይፈልጣ፣ ዕላማ መስዋእቲ ደቀን ይፈልጣ። ሓቦን ኒሕን ተሓንጊጣ ክትከይድ ከላ ኣደ ኤርትራ ተግባር ናይ ደቃ ስለ ትፈልጥ እያ እምበር መሸፈቲ ኣይኮነን ኤርትራ። 30 ኪሎ ወርቂ ሒዛ ትኸይድ ሓላፊ የላን ኣብ ኤርትራ። እንተ ኣትያ ከዓ ኣብ ጉድጓድ ትኣቱ፣ እንተ ሰሪቑ ከዓ ኣብ ጉድጓድ ትነብር። ኣብ ኤሪትራ ክንፈልጦ ዘለና ሼኽን ሓላፍን ኮነሬልን ዝበሃል የለን። ገበን ዝፈጸመ ኣብ ኣንደር፣ ገበን ዝፈጸመ ኣብ ቤት ማሕቡስ። ነዚ እንድሕር ዘይገብር ኮይኑ መንግስቲ ኤርትራ ደው ኢልና ንማጎቶ ንመንግስቲ ኤርትራ። ደው። መንግስቲ እንታይ ስርሑ? ሕርሻ ጀርዲን ኣይኮነን ስርሑ፣ ሓለዋ ሃገር እዩ። ንዝኣበሰን ንዝሰረቐን ኣብ ቤት ማሕቡስ ምእታው እዩ፣ ብሕጊ ምሕታት እዩ። እሱ እዩ ስርሑ መንግስቲ። መን ይኸፍሎ ንመንግስቲ? ህዝቢ። ብቐረጽ ገይሩ ህዝቢ መንግስቲ ዝነብር፣ ኣታዊ ናይ ህዝቢ ገይሩ እዩ ዝነብር መንግስቲ። ስርሑ ግን ሓለዋ ሃገር እዩ። ንዝዓመፀ ንዝሰረቐ ኣብ ሕጊ ምቕራብ። መንግስቲ ኤርትራ ኸ ካብቶም ንንየተሎም ንምክሓሎም ንሕበነሎም። 40 ዓመት ተቓለስ፣ 50 ዓመት ተቓለስ፣ እንድሕር ገበን ፈጺምካ መእተዊ ገዛ ኣለካ። እዚ ኸ እዩ እቲ ሕጊ ህዝባዊ ግንባር ህዝቢ ኤርትራ ዝሕበኖ። ኣብዚ ጓል ዓሚፅካ፣ ኣብ ወዲ ዓሚፅካ፣ ሰብ ቀቲልካ፣ ሰብ ሓሪድካ ምኻድ የለን ኣብ ኤርትራ። ስልጣንካ ተጠቒምካ ከምኡ ዝበሃል የለን። ኣብ ጎረባብቲ ንርኢ ኣለና። መንግስቲ ኤርትራ ኸ እዚ እዩ። ነዚ ዝለኣኾ ህዝቢ ወይ እዚ ዝመርሖ ህዝቢ ኸ እሱ ዝገበሮ ሓንጎፋይ ኢሉ ዝቕበል ህዝቢ ኣለና። ኣነ ኣካል ህዝቢ እየ። መንግስቲ ኤርትራ ልኢካ ቅሰን። መንግስቲ ኤርትራ ንሃገር ዝሸይጥ ደልዩ ተትኸውን 40 ኪሎ ወርቂ ናይ ቢሻ ገይሩ ምኸደ፣ ንኹለን ካምፓኒታት ምእተወን፣ ንኹሉ ዝግበር ናይቲ ሃገር ምሸጠ፣ ሰማይ ጠቀስ ምስ ደቁ ምነበረ። ሕጂ ንሕና ኸ ኣይ ንብል ምሃለና። እዚ ኩሉ 30,000 ሰማእታት ከፊልና፣ 100,000 ሰማእታት ከፊልና፣ ደቅና ከምዚ ገይሮም ሓለፍቲ ተፃዊቶምሉ፣ ሓደ ከምዚ ገብር ኣለ፣ ኣይ ምበልና። ህዝቢ ኤርትራ ዝደልዮ መንግስቲ ኤርትራ ፈልጥ። ቁራም ይኹን ሽርማም መሬት ኤርትራ ባሕራ ኣየራ ኣይሽየጥ ኣይልወጥ። ንጥመ ንጽገብ ኣብኣ ግን ናይ ሓባር ናይ ኤርትራ ጸጋ ተጠቀምቲ ህዝቢ ኤርትራ ናይ ሓባር ኣሎ። ዲሞክራሲ የለን ዝብል ኣብ ኤርትራ ዓሻን ዓዋንን ኢኻ። ዲሞክራሲ ማለት እንታይ እዩ? ሕብረተሰብ ናይቲ ሃገር ብማዕረ ተጠቃሚ ጸጋታት እዩ። ኣብ ነፍሲ ወከፍ ቁሸት ሕክምና የለን ዝብለኒ ሰብ ማይክ ክቦ ክእል እየ። ኣብ ነፍሲ ወከፍ ቁሸት ቤት ትምህርቲ የለን ዝብለኒ እንተሎ ማይክ ክቦ ክእል እየ። ኣብ ነፍሲ ወከፍ ቁሸት ጽሩይ ማይ ዝስተ የለን ዝብለኒ እንተሎ ማይክ ክቦ ክእል እየ። ኣብ ነፍሲ ወከፍ ቁሸት መራኸቢ ጽርግያታት የለን ዝብለኒ ሰብ እንተሎ ማይክ ክቦ ክእል እየ። ተቃዋሚ ኹን ደጋፊ፣ ዓጋመ ኹን ዋላ ሰዓቢ እዩ። እዚ እቲ ጸጋታት ናይቲ ሃገር። ወርቂ ብሻ ኣብ ገገዛኻ መጺኻ 5 ኪሎ ዝዕደል ኣይኮነን። ወርቂ ብሻ ማሕበራዊ ፍታሕ ናይቲ ሃገር ምንጋስ፣ ንኤርትራ ኣብ ቀጠልያ ምቕያር እዩ። ኤርትራ ሰራዊታ ተምሃሮኣ ካብ መንግስቲ እዩ ዝምወል። ካበይ ምፅዎ ኢልኩም ክትሓስቡ ክንመራመር ንግባኣና። እቲ ኩሉ ናይ ኤርትራ ዘሎ ኮሌጃት መን እዩ ዝኸፍሎ? መንግስቲ ኤርትራ እዩ። እቲ ኩሉ ሕክምና መን እዩ ዝኸፍሎ? መንግስቲ ኤርትራ እዩ ዝኸፍሎ። ኣፅብብ ኣቢልና ኣይንኽእል። እንታይ ወፃኢታት ኣለዎ መንግስቲ ኤርትራ? ቤት ትምህርቲ ናፃ፣ ሕክምና ናፃ፣ ትምህርቲ ኩሉ ፅሩይ ማይ ዝስተ ብናፃ፣ ትራንስፖርት ናፃ። ገንዘብ ኣይትኸፍልን ኢኻ ኣብ ኤርትራ፣ ድጎማ እዩ። ካብ ኣስመራ ንኦም ሓጀር 70 ቅርሺ ከፊልካ ትኸይድ፣ 70 ናቕፋ። 0.00 ክንደይ ቅርሺ ይበዝ ናይዚ ዓዲ? ገምጋም ግበሮ ብዶላር ብኤሮ። መን እዩ ድድጉሞ? መንግስቲ። እዚ ኩሉ ሕክምና፣ እዚ ኩሉ መን እዩ ዝገብሮ? እዞም ኩሎም ተምሃሮ ኣብ ኮሌጃት ዘለዉ መን ምውሎም? መንግስቲ። ነዚ ኩሉ እዚ ወፃኢታት ከ ካበይ መፅእ? ለሚኑ ምፅዎ፣ ሰሪቑ ምፅዎ፣ ሓስዩ ምፅዎ፣ ርሂፁ ኣብቲ ሃገር ዘሎ ካምፓኒታት ዕደናታት ምስአን ሸር እናኣተወ ሳንቲም ከይስረቕ፣ ኣብ መሬት ኤርትራ ሓመድ እውን ከይትስረቕ ደው ኢሉ ሓለዋ ዘሎ ውድብ እንተሎ ውድብን መንግስትን ህዝባዊ ግንባር እዩ። ነዚ መንግስቲ እዚ፣ ልዕሊ እዚ መንግስቲ እዚ ካልእ መንግስቲ ኣሎ ኢልካ ትህውትት እንተለኻ ዝብኢ ናይ ለይቲ ኢኻ። ገበንካ ክትሽፍን፣ ኮነሬል ኩን፣ ጳጳስ ኩን፣ ቀሺ ኩን፣ ታራ ኩን፣ ገበንካ ክትሽፍን ክትብል ንመንግስቲ ኤርትራ ክትሓምን ንመንግስቲ ኤርትራ ክትፀርፍን ኣይፍቀደካን። መንግስቲ ኤርትራ ንሕና ንፈልጦ እቶም ህዝቡ ሽግር ዝነበሮ ህዝቢ፣ ፅሩይ ማይ ዝስተ፣ ናይ ሕክምና፣ ናይ ኩሉ ሽግር ዝነበሮ ሰብ ፈልጥ። 10 ኪሎ ሜትር ተጓዒዘን ኣዴታትና ኣብ ዝባነን ጀረካን ኣምፃ ነይረን፣ ሽዑ ከማን ማይ ስኢነን ዝምለሳሉ ነይረን። ኣብ ድሕሪ ገዘአን ማይ ቡምባ ኣሎ፣ ፅሩይ ማይ ብናፃ ናይ መንግስቲ። ድለየትካ ትገብሮ። ኣዴታትና ክሓርሳ በግማል ብእዱግ ተጓዒዘን ዝኩሉ ኣግነት ዝነበረ ኣብ ድሕሪ ገዘአን ኣሎ መወከሲ ሆስፒታል። ኣብያ ትሕከም፣ ኣብያ ትሓርስ። ኣይትኸፍለሉን እያ፣ ታዕሪፍ ኣይትኸፍልን። ካበይ መፂኡ እዚ ግን? ክንደይ ቢልዮናት ዶላራት ንህዝቡ፣ ንጥዕና፣ ንትምህርቲ ባጀት ዝስልዕ መንግስቲ እንተሎ መንግስቲ ኤርትራ። ይግብኦ እዩ ግን ህዝቢ ኤርትራ። ኣይንንየትን ኢና፣ ኣይንምካሕና፣ ይግብኦ። ኣደ 10 10 ከፊላ፣ ኣደ 1 1 ከፊላ ብህይወታ ዝኸፈለት ኣብ ገር መንግስቲ ተገበረ ግብኦ እዩ። መንግስትና ከዓ ልኡኽ ህዝብና እዩ። ህዝብና ዝለኣኾ መንግስቲ ሕማቕ ነገር ክገብር ኢሉ ህዝብና ኣይሓስብን። ልኢኽና ኣብዚ ስትረፍ ኣብ ዝደለናዮ ዘመን ኣብቲ ቀደም ውዕል ናይ ኣትላንታ ከማን ሓንቲ መዓልቲ ተጋግዮም ኣይፈልጡን እዮም መራሕትና። መሬት ብፅንቃቕ ከሎ፣ መሬት ሕማቕ ከሎ፣ ኢድኩም ሃቡ፣ ድሌትኩም ክንገብረልኩም ተባሂሎም እዮም መራሕትና ከምዚ ኣብ በዓል ጀርመን። ኦሮማይ ኢትዮጵያ ከተጥፍኣኩም ተበጊሳ ኣላ፣ ወላ ሓደ ናፓል ክትኩዕወልኩም እያ፣ እንታይ ገደሰኩም፣ ኢድኩም ሃቡ ተባሂሎም። ኣብ ውዕል ናይ ጀርመን፣ ናይ ኣትላንታ፣ ናይ ኖርወይ ዝነበረ ሽዑኡ ኣይተደናገሩ፣ ንሶም እዮም ከዓ እዚኦም። ብንኣሽኦም ኣይተጋገዩን፣ ብዓበይቶም ከዓ ኣይጋገዩን እዮም። ንዕኦም ልኢኽና ድቅስ ንሓድር። ኣብዚኦም ትጋገ ኢልካ ትሓስብ ሃገራዊ እንተለኻ ክርድኣካ ስለ ዘይክእል ካብ ንዓኻ ከነረድኣካ ከም ዘይትርድኣና ተረዲእና ክንከይድ ኣለና። እቶም ኣዛብእ ናይ ለይቲ ከዓ ኣነ ሓንቲ ነገር ክለዋወኩም። እቶም ንኣሽቱ ኣብዚ ሕንቅል ሕንቅሊተይ ኣይትእተው። ዓዓቕምኻ ምሕሳብ ፅቡቕ እዩ። ዝተጋገየ ተጋግየ ምባል ናይ ለባማት ናይ በላሕቲ። ኣብ ጸልማት ኔርካ ናብ ብርሃን ምምላስ ህይወት እዩ። እቶም ዓበይቲ ግን ሕጂ ኸማን ዳግማይ ጌጋ ኣይትፈጽሙ። ክትሓንኩ ግባእኩም፣ ክትሓፍሩ ግባእኩም። ንህዝባዊ ግንባር ምስዚ ሓሳዊ ስርዓት ናይ ትግራይ ገጢምኩም፣ ምስዞም ዓሎቕ ዝስርሖም ምዕራባውያን ባጀት ሰሊዕኹም ንህዝብን መንግስትን ኤርትራ ንምብታንን ንሃገር ኤርትራ ዴላ ምግባር እንደይፀዓርኩሞ ነገር የለን። ህዝባዊ ግንባር ንህዝቢ ኤርትራን የሰግድ እምበር ኣይሰግድን እዩ ንብለሉ ጭርሖና ከዓ እዚ ስለ ንፈልጥ ኢና። ስርዓት ወያነ ኣላ ድያ ኣብ ስልጣን? የላን። ብኸመይ ተኣልያ? እሱ ኸማን ንዓና ምልከት። ትግራይ ማለት ኣንጻር ህዝቢ ኤርትራ ዝተዓጥቀት ጎረቤት እያ። ንህዝቦም ኣዳናጊሮም፣ ንህዝቦም ኣቐይሞም፣ ምስ ኣምሓራ፣ ምስ ኦሮሞ፣ ምስ ጎረቤቶም ኤርትራ። እዚ ኩሉ እዚ ካበይ መፂኡ እንድሕር ኢልና፣ ካብ ቀደም ሕልሚ ዝነበሮ፣ ከምዚ ብፀይትና ክትብሎ ፀኒሐት፣ ካብ ቀደም ሕልሚ ዝነበሮ ስርዓት ትግራይ ማለት እዩ፣ ስርዓት ዓድዋ። እዞም ማሕበር ለማኒ ትግራይ ኩሉ ግዜ ኣንጻር ህዝቢ ኤርትራን መንግስቲ ኤርትራን ተበጊሶም ዝነበሩ። ንሻዕውያ ንምቕያር ብስሩ ኣይንድቅስን። ሻዕውያ ንሕና እንተዘይሓለፈልና ኣይሓልፈልኩምን። ወይ ተተሓሒዝኩም ኣብቲ ዓንኬል ድኽነት ወይ ከዓ ንውፃእ እያሉ ብሓባር። እቲ ቀንዲ ዕላማና መንግስቲ ኤርትራ ንምቕያር እዩ። መንግስቲ ኤርትራ ቀይሩ መን? ትግራዋይ። ንሕና ዲና ቀይርና፣ እሶም ድዮም ተቐይሮም? ግን እታ game is over ርኢና እያ መስለኒ። ሓቀይ ድየ? ርኢና። Game is over። ብ20 ቋንቋ ተርጉሞ። ፀወታ ናይ ወያነ ንዓና ንምቕያር ዝተሓስበስ ከይተረዳእሲ ንደደቢት ገጻ ሸረር ኣለዉ ድዮም ተጋሩ ሓለፍቲ? ገለ ክሻ ገንዘብ ሒዛ ክትሃድም ተተሓዝ ኣላ። ገለ ክሻ ገንዘብ ሒዛ ኣብ ኣንደር ተሓቢኣ ኣላ። ገለ ከዓ ንደገ ክትወፅእ መውፅእ ስኢና ኣብ ጸልማት ገዛ ተሓቢኣ ኣላ። ከምዚ ናይ ኣዛብእ ናይ ለይቲ። ሕጂ ንሳቶም ሲ ክቕይሩና ዝሓሰቡ ሲ ከይተረድኦም ሲ መንግስቲ ኢትዮጵያ ኣብ ኣዲስ ኣበባ ተቐይሩ። Game is over ትርጉም ስለ ዘለዎ ንትርጉሙ ዝፈልጦ ከዓ እዚ እዩ። በሊሕን ንቑሕን ጅግናን ተባዕን መራሒ ዘለዋ ሃገር ንጸላኢኣ ተንበርክኽ ተሰግድ እምበር ኣይትሰግድን ኣይትንበርከኽን እያ። ዘሐጉሰካ ነገር እንተሎ ምእንቲ ቁርባን፣ ምእንቲ ትካቦ፣ ምእንቲ ምጽወታ ዝሰግዳ ኣብራኽ የብልናን ዝብል መሪሕ ውድብና ውድብ ህዝባዊ ግንባር እዩ። ንሕና ከዓ እሶም ልኢኽና ድቅስ ንሕደር። እንታይ ከም ዝገበሩ መራሕትና ስለ ዘይትፈልጡ ትም እንተበልኩም ይሕሸኩም። ከምዚ ዓይነት ተዛሪብናኩም ዘይትሰምዑ እንተኾንኩም ግን፣ ከም ዘይትርድኡ እንተኾንኩም ግን እንታይ ክንገብረኩም ኣለና ንሕና? እቶም ዘይርድኡና፣ ዘይርድኡኻ፣ ከም ዘይርድኡኻ ተረዲእኻ ክትርድኦም እዩ ዘለካ ዝብል መደምደምታ ኣለኒ። ኩሉ ህዝቢ ኤርትራ ግን እዚ መፂኡ ዘሎ ጩራ ሰላም ሕጂ እውን ብምስኪንኪን ኣይኮንናን። ክዳኖም ተኸዲንካ ሙዚቃ ናቶም ስለ ዝሰዓሳዕኻ ኣይኮነን። ሕጂ እውን ክንፈልጦ ዘለና ጩራ ሰላም እዩ። ስጋብ እታ ዶብና ናትና ተባሂላ ኣነ ንስኹም ናብታ ግንባር ከይድና ዶባትና ስጋዕ ንርኢ፣ ዶባትና ከይድና ስጋዕ ንዕዘብ፣ ኩሉ ግዜ ንሰላም ስለ ዝደለኻዮ ኣምባሃይ እኳ ኣይኮነን። ስለ ዝደለኻዮ ኣምባሃይ እኳ ኣይኮነን። ብሕጊ መሰረት ዓቕልን ትዕግስትን ሓትት እዩ። ዓቕልን ትዕግስትን እንተጌርካ ኸዓ ከምዚ ናይ መንግስቲ ኤርትራ ከይተዓወትካ ኣይትቕመጥን ኢኻ። ዓቃላት ንኹን፣ ትዕግስተኛታት ንኹን፣ ኣብ ነንሕድሕድና ኸዓ ሓያል ሃገራዊ ንቕሓትን ውዳበን ክህልወና ናይ ነብሲ ወከፍ ኤርትራዊ ሓላፍነት እዩ። ኩሉ እዚ ሶሻል ሜድያ፣ ኩሉ እዚ ተጠቃሚ ሶሻል ሜድያ፣ ኩሉ ኤርትራዊ ማለት ኣይኮነን፣ ኩሉ ንቑሕ ማለት ኣይኮነን፣ ኩሉ ኸዓ ተረዲእዎ ዝኸይድ ኣይኮነን። ገለ ብርድኢት፣ ገለ ብዘይርድኢት፣ ገለ ብፍላጥ ብዘይፍላጥ ከዓ ተተሓሒዛ ኣብ ጸላም ዓንኬል ትጎይ ሰብ ስለ ዘላ ብእኡ ክንሓዝንን ክንቁዝምን የብልናን፣ ብኡ ኸዓ ኣብ ስምዒት ክንኣቱ የብልናን። ከምኡ ስለ ዝኾነ ተፈጥራዊ ናይ ባህሪ ደቂ ሰባት። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ንጽናዕ ግን ንትባዕ ኣብ ዕላማና፣ መሰረታዊ ዕላማታትና ወይ መሰረታዊ ዓወት ኣብ ዕላማኻ ምጽናዕ ምዃኑ ክንፈልጦ ኣለና። ዓወት ስቕ ኢልካ ኣይመጽእን። ዓወት ድምር ናይ ምንታይ? ናይ ኩሉ ኸርተት እዩ፣ ናይ ኩሉ ጻዕሪ፣ ናይ ኩሉ ስንክልና፣ ናይ ኩሉ መስዋእቲ። ኣብ ነፍሲ ወከፍ ኤርትራዊ ትገብሮ ሃለኽለኽ ትብሎ ዓወት ተዓዊተ ክትብል እንድሕር ኮንካ፣ ሕጂ ንስኻ ዋላ ኣብ ስራሕ ወፊርካ ነቲ ስራሕ ወዲእኻ ምስ ወጻኻ ተዓዊተ ሎማዓንቲ ሰዓት ክንዲ ዝውዳእ ዝግባኣኒ ሰዓት ክንዲ ዝወዲአ ተልካ፣ እሱ እንታይ ኢኻ ከፊልካሉ? ረሃጽ ከፊልካሉ፣ ድኻም ከፊልካሉ ኢኻ። ንዑ ከይገበርካ ዓወት ኣይትብልናን። ዓወት እንተኢልካዮ ከይሰርሓኻ ኣብ ገዛ ኮንካ ግን ኣርቲፊሻል ቆቢዕ ናይ ዲግሪ ማለት እዩ። ኣርቲፊሻል ቆቢዕ ናይ ዲግሪ። ስለዚ ንዓወት ክትጭብጥ እንድሕር ኮንካ ኩሉ ነገር ኢኻ ክትከፍለሉ ዘለካ። ነዚ ኩሉ ክትበጽሖ እንተዘይክኢልካ ዓወት ስቕ ኢልካ ኣይመጽእን እዩ። እንተመጺኻ ኣርቲፊሻል እዩ። ዓወት ዋጋ ከይከፈልካ ዝመጽእ የለን። ዋጋ ናይ ከርተት ኣሎ፣ ዋጋ ናይ ረሃጽ ኣሎ፣ ዋጋ ናይ ስንክልና ኣሎ፣ ዋጋ ናይ ጥሜት ኣሎ፣ ዋጋ ናይ ዕርቃን ኣሎ። ንዕኡ ከፊልካ ኢኻ ዓወት ትብል እሞ፣ ዓወት ክንብል እንድሕር ኮይንና ዓቕልን ትዕግስትን ሓተና እዩ። ድሓር ኣብ ዘይምልከተና ኣቲና ሌፍ ሌፍ ምባል ኣየድልን። ዓቕልን ትዕግስትን ገይሩ ዝኸይድ መሪሕ ውድብ ኣበይ በጺሑ ርኢኹሞ ኢኹም። ጠፋእኹም፣ ጠፋእኹም፣ ጠፋእኹም ክንብሉና ደሚቕና። ሕጂ ኸኣ እታ ጩራ ናይ ሰላም መጽያ ኣላ። እታ ናይ ሰላም ከኣ ጎባልል ናይ ሰላም ደኣ እምበር ተንበርከኽቲ ናይ ሰላም ኣይኮናን። ጎባልል ናይ ሰላም እዩ። ልኡኽና ልኡኽ መንግስቲ ኤርትራ፣ ዲፕሎማት ናትና እንታይ ክገብሩ ከይዶም፣ እንታይ እዮም ገይሮም፣ ከመይ ነይሩ፣ እንታይ ነይሩ፣ ሕጂ እውን ኣብኡ ኣቲኹም ኣይትሃውትቱ፣ ኣይንሃውትት። እቶም ትጋገዩ ዘለኹም ግን ኣይትጋገዩ። እቶም ኣብ ዘይትፈልጥዎ ውቅያኖስ ትሕምብሱ ዘለኹም ከኣ ኣብቲ ውቅያኖስ ከይትተርፉ ጥንቃቐን ስነ ስርዓትን ይሓተኩም እዩ እናበልኩ ናይ ሎሚ ምሸት መደረይ በዚ ክዓጹ እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ስለዚ ኩሉ ግዜ መዕጸዊ መደብና፣ መደብና መደብ ደቂ ሓደ ልቢ፣ ክብርን ሞገስን ነቶም ንስለዚ ሃገርን ንስለዚ ህዝብን ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዕኦም ከኣ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ። ንሎሚ ዝኸውን ሙዚቃ መቸም ከም ትፈልጥዎ ከጋብዘኩም እየ፣ እንተ ሓንቲ እንተ ክልተ ማለት እዩ። ስለዚ የቐንየለይ። ሓንሳእ ዓቕሊ ክትገብሩ ኢኹም። ምኽንያቱ ሙዚቃ ክገብረልኩም እንተኾይነ ሓሪፍ ዝኾነ ሙዚቃ፣ ሓሪፍ። ውላዕ ኣለኹ። ሓንሳብ፣ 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 ሓንሳብ። ናይ ሎሚ ሙዚቃ ፍሊት እያ ኣቐሪበልኩም ዘለኹ። እዚኣ ተሰሚዕኹማ ከይደቀስካ ምሕዳር እያ። ድገመልና፣ ድገመልና ከይትብሉ ግን። ኦኬ? ኣበይ ኣለኹም? ኣነስ ንዓይስ እቲ ሙዚቃ ትሰዱለይ ዘይትሰዱለይ? ኦኬ። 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 ሕራይ። ሕራይ። ኦኬ። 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 ወይለ። ኣንታ ዋላ እዚኣስ ወያነ ክኣትዋ ሓሲቦም መስለኒ ሎሚ ምሸት። ኦኬ። ኦኬ። ሕራይ። እቲ ብሉቱዝ ኣብዩ። ዝኾነ ግን ደሓን ካብዚ ከስምዓኩም እየ፣ ትሕት ዝበለ ድምፂ እዩ። ከስምዓኩም እየ ደሓን። ኦኬ። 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 ሓዳሽ ደርፊ ምሽ? ኮይና፣ ኮይና፣ ሰናይ ኮይናታ። ተንኮል ተባሒቱ ውዲት ዝተኣልመ፣ ተወሪረ በለ ብጎልጎል ባድመ፣ ፍርዲ ተዋሂቡ ኣብ ሄግ ዝተኸተመ፣ ንሓላልና ኮይና እታ ጎልጎል ባድመ። ኮይና፣ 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 ሰናይ ኮይናታ። ሰሓብ፣ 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 ሰሓብ። ሰናያት ኮይና፣ ባድመ ኮይና፣ ሰናያት ኮይና፣ ባድመ ኮይና፣ ሰናያት ኮይና፣ ሰናያት ኮይና፣ ባድመ ኮይና፣ ሰናያት ኮይና። ተፈተት፣ ተፈተት፣ ተፈተት። ሰናያት ኮይና፣ ብኻርታ ኮይና፣ ሰናያት ኮይና፣ ብኻርታ ኮይና፣ ሰናያት ኮይና፣ ሰናያት ኮይና፣ ሰናያት ኮይና፣ ብኻርታ ኮይና። ሰናያት ኮይና፣ ኣብ ሓቂ ኮይና፣ ሰናያት ኮይና፣ ብፍትሒ ኮይና፣ ሰናያት ኮይና፣ ሰናያት ኮይና፣ ሰናያት ኮይና፣ ኣብ ጣውላ ኮይና። ሰናያት ኮይና፣ ኣብ ጣውላ ኮይና፣ ሰናያት ኮይና፣ ኣብ ጣውላ ኮይና፣ ሰናያት ኮይና፣ ሰናያት ኮይና፣ ሰናያት ኮይና፣ ብኻርታ ኮይና። ኮይና፣ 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 ሰናያት ኮይና። እዛ ናይ መወዳእታ። ወይ ክንዲ ዝፈኸራ ኣውያት ብጊሓቱ ካብ መቐለ ተበጊስካ ለስመራ ብምእታው፣ ኣይ ዋይ ስጋ ሕድርወ። ኣይ ናይ ጥዑይ እግሮን። ኣነስ ኣቦታትና መሲሎሞ እንድዮም። ዓሻስ ያይ ንሱ ምስ ተሓበጠት ዝሓየለ ኮይኑ ዝስምዖ በሉ። ሕጂ ድሓይሽ እሞ፣ ሕጂ ድሓይሽ፣ ሕጂ ድሓይሽ፣ ውይ፣ ውይ፣ ሕጂ ድሓይሽ። እሞ ሕጂ ድሓይሽ። ኢልናዮ ነበርና ግደፍ የስማዓል፣ ንቅድሚት ተገዛእ ሰላም ትበዓል። ዋዛ ይብሉን ሓዊ ዳሕራይ ከይትንፈስስ፣ በንዚን ተለኺኻ ትርቢት ኣይትከስስ። ሕጂ ድሓይሽ ህሙ፣ ሕጂ ድሓይሽ፣ ሕጂ ድሓይሽ ፍትን፣ ሕጂ ድሓይሽ። ሰብኣያ እዩ ነይሩ 10 ዝመክሩ፣ ይዝክር ነበረ ኣብ ቅድሚ ባሕወቱ። ናረሲ ያመተ ናግድም ወኒ፣ ዋይ ዋየ፣ ዋይ ዋየ፣ ቅናት ዓንኲኑኒ። ሕጂ ድሓይሽ ህዊ፣ ሕጂ ድሓይሽ፣ ሕጂ ድሓይሽ ፍትን፣ ሕጂ ድሓይሽ። ሕጂ ድሓይሽ ልቑምት፣ ሕጂ ድሓይሽ፣ ሕጂ ድሓይሽ እብድ፣ ሕጂ ድሓይሽ። ወዲቐ ተንሲኤ፣ ቀንዴለይ ወሊዐ፣ 7 ዓመተይ ብርሃን ዓይነይ ሪኤ። ክብላ መጺኡ እንብላሊዕ ዋሉ፣ ኣሊሉ ዝመጻ እምሪ ተሰብሎ። ሕጂ ድሓይሽ፣ ውይ፣ ውይ፣ ሕጂ ድሓይሽ፣ ሕጂ ድሓይሽ፣ ትርዕም፣ ሕጂ ድሓይሽ። ፈጣሪ መስኪኑ ካናሉ ዘይበልዕ፣ ንዕርበት መጺኡ ተካል ዝብላሌ። ኣባ ዝበር ወይታ ሒዙ መሚሩ፣ ካብታ ዝተበላዶ ኣብ ሑጋ ኣቢሉ። ሕጂ ድሓይሽ፣ ሕጂ ድሓይሽ፣ ሕጂ ድሓይሽ፣ ትርዕም፣ ሕጂ ድሓይሽ። ፈጣሪ መስኪኑ ካናሉ ዘይበልዕ፣ ንዕርበቱ መጺኡ ተካል ዝብላሌ። ኣባ ዝበር ወይታ ሒዙ መሚሩ፣ ካብታ ዝተበል ፈንትት ኣብ ሑጋ ኣቢሉ። ሕጂ ድሓይሽ፣ ዋይ ዋይ፣ ሕጂ ድሓይሽ፣ ሕጂ ድሓይሽ፣ ልቑምት፣ ሕጂ ድሓይሽ። ሕጂ ድሓይሽ፣ ሕጂ ድሓይሽ፣ ሕጂ ድሓይሽ፣ ህሙ፣ ሕጂ ድሓይሽ።